ካልእ ክገብረለይ ዝኽእል፣ ሃሌሉያ፣ ኣይነበረን። ንስኻ ግን ካብ ሰማይ መጺኻ እዚ ሰቢኽካለይ ኢኻ እሞ የመስግነካ ኣለኹ። ሃሌሉያ። ይባርኸካ ኣለኹ። ሃሌሉያ። ካብ ማእሰርቲ ኣውጺኻኒ፣ ሓርነት ሰቢኽካለይ፣ ሓራ ኣውጺኻኒ፣ የመስግነካ ኣለኹ። ሃሌሉያ። ይረዳእና ኣይርዳእና፣ ሃሌሉያ፣ ኣብ ርእስና ኣኽሊል ኣለና፣ ዘውዲ ኣለና፣ ኣብ ልብና ዘይቲ ሓጎስ ኣለና፣ ልብሲ ምስጋና እውን ኣለና፣ ኣብ ጎረሮና እውን ምስጋና ኣለና። ካብ ክልተ ዝኣፉ ዝበልሕ ሰይፊ እውን ኣብ ኣእዳውና ኣለና። እዚ ኸኣ ክብርና እዩ። ስለዚ ተሲእና ሎም መዓልቲ ንእግዚኣብሔር ኣብ መቕደሱ ከነመስግኖ ኢና። ስለ ዝገበረልና ኩሉ ተኣምራት፣ ስለ ዝገበረልና ኩሉ ሰናይ እናሓሰብና ንእግዚኣብሔር ሎሚ፣ ሃሌሉያ፣ ልብና ከነፍስሰሉ ንዳሎ። ብሓባር ኮይና፣ ሃሌሉያ፣ ልብና ነፍስሰሉ፣ ሃሌሉያ። ነቲ ደሙ ዘፍሰሰልና ጎይታ ንሕና ምስጋና ከነፍስሰሉ፣ መዝሙር ከነፍስሰሉ፣ ከነቕርበሉ፣ ሃሌሉያ። እሱ ኸኣ ሂብና እዩ። በቲ ዝሃበና ምስጋና፣ በቲ ዝሃበና ሓጎስ እናተሓጎስና፣ በቲ ዝሃበና ልብሲ ምስጋና እናመስገና ንጎይታ፣ ሃሌሉያ። የእዳውና ይለዓል ሓንሳብ፣ ሃሌሉያ። ከመስግነካ መጺአ ኣለኹ ንበሎ። ኩላትና እስኪ ተሲእና፣ ሃሌሉያ፣ ንቀባበሎ ንጎይታ፣ ሃሌሉያ። ብምስጋና ንቀበሎ፣ ሃሌሉያ። ኣቐዲምና ነመስግኖ ነዚ ጎይታ እዚ፣ ሃሌሉያ። የእዳው ይዘርጋሕ፣ ሃሌሉያ። የመስግነካ ኣለኹ ንበሎ፣ ኣፍና ንኽፈት፣ ሃሌሉያ። የስ፣ ሰላም ዝሰበኸልና ብዘይካ የሱስ የለን። ሓጎስ ዝሰበኸልና ብዘይካ የሱስ የለን። ሰላመይ ይህበኩም ኣለኹ ዝበለ፣ ሃሌሉያ። እታ ኣነ ዝህበኩም ዘለኹ ሰላም ድማ ከምቲ ዓለም እትህቦ ሰላም ኣይኮነን ዝበለ፣ ሃሌሉያ። ዘውዲ ዝደፍኣልና ኢየሱስ፣ ልብሲ ምስጋና ዝኸደነና ኢየሱስ፣ ዕርቃንና ወፂና ዝነበርና፣ ሃሌሉያ፣ ልብሲ ደበሎ ዘይኮነሲ፣ ሃሌሉያ፣ ሃሌሉያ፣ ልብሲ ምስጋና፣ ልብሲ ጽድቂ ዘልበሰና ኢየሱስ፣ የመስግነካ ኣለኹ ንበላ። ሃሌሉያ። Thank you, Lord Jesus. ነቶም ርሑቕ ዝነበሩ መጺኡ ሰላም ኣበሰሮም፣ ነቶም ቀረባ ዝነበሩ እውን መጺኡ ሰላም ኣበሰሮም ከም ዝተጻሕፈ፣ ሰላም ዘበሰረና፣ ሰላሙ ዝሃበና ኢየሱስ የመስግነካ ኣለኹ። ሃሌሉያ። መስፍን ሰላም የመስግነካ ኣለኹ። ሃሌሉያ። የመስግነካ ኣለኹ። ሃሌሉያ። ሃሌሉያ። ሎሚ እውን ኢየሱስ ከምኡ ክገብር እዩ። ሃሌሉያ። ዝተሰብረ ልቢ እንተልዩ ክዝነን እዩ ሎሚ። ኢየሱስ እዚ ክገብር እዩ ዝመጽእ። ኢየሱስ ልቢ ክዝንን እዩ ዝመጽእ። ማእሰርቲ ክፈትሕ እዩ ዝመጽእ። መቓውሕ ክሰባብር እዩ ዝመጽእ። መጎልበቢ ዘበለ፣ መጋረጃ ዘበለ ክትርትር እዩ ዝመጽእ። ስለዚ ኢየሱስ ሎሚ መጺኡ ኣሎ፣ እዚ ክገብር እዩ። ሃሌሉያ። ሰላም ከበስረና እዩ። ክብሪ ከበስረና እዩ። ሓጎስ ከበስረኒ እዩ። ከምኡ እናበልና ንዛረብ ሓንሳብ። ሃሌሉያ። ጎይታ፣ እቲ ኣነ ዝፈልጦ ጎይታ ከምኡ እዩ። ሃሌሉያ። እቲ ኣነ፣ ሃሌሉያ፣ ዝረኸብክዎ ጎይታ ከምኡ እዩ። ሃሌሉያ። የስ፣ ሎም መዓልቲ እውን ማእሰርትታት ክፍታሕ ይኽእል እዩ። ሎም መዓልቲ እውን ቀንበር ክስበር እዩ። ሃሌሉያ። ሎሚ እውን ጎዳጉዲ ማይ ክመልእ ይኽእል እዩ። ሃሌሉያ። ሎሚ እውን እዚ ቤት ብደበና መንፈስ ቅዱስ ክመልእ ይኽእል እዩ። ሃሌሉያ። ሎሚ እውን ቁጻር ዘበለ ክፍታሕ እዩ። ሃሌሉያ። ሎሚ እውን ሕቶ ዘበለ ክምለስ እዩ። ኣሜን፣ ኣሜን፣ ኣሜን። ክእውጅ ለኣኸኒ ከም ዝተጻሕፈ ኣነ እውን እእውጅ ኣለኹ ሎሚ። ምሳይ ኮይንኩም ኣውጅ። ሃሌሉያ። ኢየሱስ ተኣምራት ክገብር እዩ። ኢየሱስ ሕቶታት ክምልስ እዩ። ኢየሱስ ቀንበር ክሰብር እዩ። ኢየሱስ ካብ ጎዳጉዲ ከውፅእ እዩ። ኢየሱስ መፈንጠራታት ክበትኽ እዩ። ሕማም ዘበለ ክለዓል እዩ። ኣጋንንቲ ግንባሮም ክስበር እዩ። ሎም መዓልቲ ኢየሱስ ኣብ ቤቱ ክኸብር እዩ። ስም ኢየሱስ ኣብዚ ቤት ተኣምራት ክገብር እዩ። ስም ኢየሱስ ኣብዚ ቤት እዚ ሕጂ ሓይሊ ክገብር እዩ። ሓይሊ ክገብር ክጅምር እዩ። ሓይሊ ክገብር እዩ። ሓይሊ ክገብር እዩ። ተኣምራት ክገብር እዩ። እግዚኣብሔር ብሓይሊ ይመጽእ፣ ብቕልጽሙ ኸኣ ይገዝእ። ይመጽእ ድሞ ስቕ ኣይብልን። ሃሌሉያ፣ ተጻሒፉ ኣሎ። ኣብ ቅድሚኡ ዝባላዕ ሓዊ ኣሎ፣ ህቦብላ ንፋስ ከኣ ይኸቦ። እግዚኣብሔር ብሓይሊ ናብዚ ክመጽእ እዩ። ሎም መዓልቲ ቀንበር ዘበለ ክስበር እዩ። ንኣውጆ ዶ እዚ ኣዋጅ እዚ ሎሚ? ብሓንሳብ ኮይና ንኣውጆ እስከ። ሃሌሉያ። ኣውጅ ሎም መዓልቲ። ሃሌሉያ። ቀንበር ዘበለ ክስበር እዩ። ኣርዑት ዘበለ ክስበር እዩ ሎም መዓልቲ። ጸልማት ዘበለ ክግፈፍ እዩ ሎም መዓልቲ። ዝደፍን ዘበለ፣ ሃሌሉያ፣ ሓኹምሽቲ ዘበለ፣ ተጎጓ ዘበለ ሎሚ ይገፈፍ። ይገፈፍ ሎም መዓልቲ። ይገፈፍ ሎም መዓልቲ። ኣሜን ዶ? እስቲ የእዳውኩም እስኪ ልዑል ሓንሳብ፣ ሃሌሉያ። ብሓንሳብ ኮይና፣ ሃሌሉያ። ብሓንሳብ ኮይና፣ ሃሌሉያ። ክብሪ ኣምላኽ ከዓ ክግለጽ እዩ፣ ሃሌሉያ። ክብሪ ኣምላኽ ከዓ ክግለጽ እዩ፣ ሃሌሉያ። እዚ ጽሑፍ እዚ ሓቂ እዩ። ንትሑታት ብስራት ከበስር እግዚኣብሔር ቀቢእኒ እሞ፣ ኢየሱስ ዝመጸን ዝተቐብአን ብስራት ከበስር እዩ። ንዓኻ ብስራት ከበስር እዩ። ንዓኻ ብስራት ከበስር እዩ። ነዚ ጉባኤ ብስራት ከበስር እዩ። ኢየሱስ ብስራት ጥራይ እዩ ዘለዎ። ኢየሱስ ሰላም ጥራይ እዩ ዘለዎ። ኢየሱስ ሓርነት ጥራይ እዩ ዘለዎ። ኢየሱስ ክብሪ ጥራይ እዩ ዘለዎ። ኢየሱስ ጥዕና ጥራይ እዩ ዘለዎ። እስኪ ዕልልታን ጣቕዒትን ነዚ ጎይታ እዚ፣ ሃሌሉያ። ሎም መዓልቲ ኣብዚ ማእኸልና ኮይኑ ዝሰብኽ መንፈስ ቅዱስ፣ ዝዛረብ መንፈስ ቅዱስ ኣዋጅ ክእውጅ እዩ። እቲ ዝእውጆ ኣዋጅ ከዓ ናይ ሓርነት እዩ፣ ናይ ሰላም እዩ፣ ናይ ምፍታሕ እዩ፣ ናይ በረኸት እዩ። ኣሜን ዶ? ኣሜን ዶ? መንፈስ ቅዱስ ብሓይሊ ክዛረብ እዩ ሎም መዓልቲ። ብሓይሊ ክሰርሕ ጎይታ፣ ብሓይሊ ክሰርሕ ጎይታ፣ ብሓይሊ ክመጸኒ እስኪ በሉ ሃሌሉያ። ብኽብሪ ክመጽእ እዩ ሎም መዓልቲ። ኣሜን ዶ? ኣሜን ዶ? ዝጸምአ እንተሎ እስኪ ኢዱ የዋዛውዝ ሎም መዓልቲ። ነዚ ክብሪ እዚ ክቀባበሎ እየ ዝብል ሰብ ሃሌሉያ። ነዚ ክብሪ እዚ ክቀባበሎ እየ ዝብል ሰብ ሃሌሉያ። ኢየሱስ ዝመጽእ ሓርነት ክእውጅ፣ ሰላም ክእውጅ፣ ምፍታሕ ክእውጅ፣ ብርሃን ክእውጅ፣ ንጸልማት ክገፍፍ፣ ግብሪ ዲያብሎስ ከፍርስ እዩ። ሓሳብ ሰባት ከፍርስ እዩ። ጥበብ ጥበበኛታት ከፍርስ እዩ። ናቱ ጥበብ ግና ክቐውም እዩ። ናቱ ክብሪ ግና ክቐውም እዩ። ናቱ ክብሪ ግና ክረአ እዩ ሎሚ። ኣብዚ ቤት ዝክረአ እዩ። ዝረአ ደበና ኣሎ ሎሚ። ዝረአ ሓይሊ ኣሎ ሎሚ። ዝረአ ክብሪ ኣሎ ሎሚ። ዝረአ ዝድህሰስ ኣሎ ሎሚ። ኢየሱስ ከምኡ ክገብር እዩ። ሎም መዓልቲ መደብ ናይ እግዚኣብሔር እዩ። ንኢየሱስ ክረኽቦ መጽእ ኣለኹ፣ ንመንፈስ ቅዱስ ክረኽቦ መጽእ ኣለኹ ዝብል ሰብ ክረኽቦ እዩ። ክረኽቦ እዩ። ሃሌሉያ። ዝደለይዎ ስኢኖሞ ኣይፈልጡን እዮም። ኢየሱስ ጎይታ እዩ። ኣሜን ዶ? ስለዚ እናተሓጎስና ሎም መዓልቲ ኣብ ቅድሚ ንቁም፣ ጎይታ ከዓ ዝገብሮ ኣለዎ። ብርግጽ ከም ዝኣተና ኣይንወፅን ኢና። ብርግጽ እግዚኣብሔር ተኣምራት ገብር እዩ። ብርግጽ እግዚኣብሔር ተኣምራት ገብር እዩ። እስኪ ከምኡ በሉ ሃሌሉያ። ኣሜን። ኣሜን ዶ? ኣሜን ዶ? ብርሃን ከዓ ኣብ ጸልማት፣ ጸልማት ከዓ ጸልማት ክሃድም እዩ ሎም መዓልቲ። ፍርሒ ክሃድም እዩ ሎም መዓልቲ። ማእሰርቲ ክሃድም እዩ ሎም መዓልቲ። ስጋ ክሃድም እዩ ሎም መዓልቲ። ኢየሱስ በይኑ ኣብዚ ከብርህ እዩ። በይኑ ከብርህ እዩ ኢየሱስ። ኣሜን ዶ? እስኪ ተሲእና ሓንሳብ በቃ ብዕልልታን ብጣቕዒትን ነዚ ቤት ዕልቕልቕ ኣብልዎ እስኪ ሓንሳብ ሃሌሉያ። ምርኮ ከም ዝማረኸ ሃሌሉያ። ኣምላኹ ከም ሓያል ጅግና ምስኡ ከም ዘሎ ሰብ። ኣሜን። ኢየሱስ ኣሎ ኣብዚ። ብርግጽ ተኣምኑ ዲኹም? መንፈስ ቅዱስ ኣሎ ኣብዚ። ብርግጽ ንኣምን ዲና? እግዚኣብሔር ባዕሉ ኣሎ ኣብዚ። ብርግጽ ንኣምን ዲና? ስለዚ ተኣምራት ክኸውን እዩ ሎሚ። እዚ ኣምላኽ እዚ ኣብ ዘለዎ ምፍታሕ ኣሎ፣ ሓርነት ኣሎ፣ ክብሪ ኣምላኽ ኣሎ። ኣሜን ዶ? ሃሌሉያ። ክብሪ ንሃቦ። ሃሌሉያ። ከምኡ ክኸውን እዩ ብግዲ፣ ብግዲ 100% ሎም መዓልቲ ዝኸውን ክእውጀልኩም ሎሚ ዝኸውን ክብሪ ክኸውን እዩ። ክብሪ ክኸውን እዩ። ክብሪ ክኸውን እዩ። ነዚ ቤት ደበና መንፈስ ቅዱስ ክመልኦ እዩ። ነዚ ቤት ደበና መንፈስ ቅዱስ ክመልኦ እዩ። ናይ እግዚኣብሔር ክብሪ ነዚ ቤት ክመልኦ እዩ። ሃሌሉያ። ናይ እግዚኣብሔር ክብሪ ነዚ ቤት ክመልኦ እዩ። ነዚ ቤት ክመልኦ እዩ። ነዚ ቤት ክመልኦ እዩ። ክትሰቲ ኢኻ ሎም መዓልቲ። መንፈስ ቅዱስ ክወርደካ እዩ። ናብ ስጋ ዘበለ ካብ መንፈሰይ ከፍስስ እየ ከም ዝበለ፣ እዚ ቃል እዚ ሓቅን እሙን ስለ ዝኾነ፣ እግዚኣብሔር እሙን ስለ ዝኾነ፣ ሎም መዓልቲ ካብ መንፈሱ ኣባኻ ከፍስስ እዩ። ከም ውሕጅ ክወርደካ እዩ። ናብዚ ቤት ከም ውሕጅ ክኣቱ እዩ። ከም ብርቱዕ ውሕጅ ክኣቱ እዩ። ከም ብርቱዕ ዝናብ ክወርድ እዩ። ሎም መዓልቲ ሃሌሉያ፣ እንተዘይደለኻዮ እኳ ክትሰቲ ኢኻ እብለካ ኣለኹ። ክረኽበካ ይብለካ ኣለኹ። ክረኽበካ ይብለካ ኣለኹ። ደሪቕካ ኣይትመላለስን ኢኻ። ሎም መዓልቲ ከም ውሕጅ ኮይኑ ክኣትወካ እዩ። ኣሜን ዶ? ኣሜን ዶ? እስኪ ዕልልታን ጣቕዒትን ከይኮነ ከሎ ኣዊጅና ኣለና። ሃሌሉያ። ማዳስያ ዶቦሲ ካዲያቦ ሳዳ ማሃላስ። ኢየሱስ ልዕሊ ኩሉ እዩ። ሃሌሉያ። ኢየሱስ ቅድሚ ኩሉ እዩ። ሃሌሉያ። ኢየሱስ ቅድሚ ኩሉ እዩ። ሃሌሉያ። ኢየሱስ እሙን እዩ። ሃሌሉያ። ኢየሱስ ጻድቕ እዩ። ሃሌሉያ። ንህዝቡ የፍቅሮ እዩ። ሃሌሉያ። ዝብላዕ ኣለዎ። ሃሌሉያ። ሎም መዓልቲ ኣብዚ ቤት እዚ መኣዲ ኣሎ። ስቡሕ መኣዲ ኣሎ። ኣንጉዕ ዝመልአ፣ ዒፍ ዒፍ ዝብል ወይኒ ዝመልአ፣ መንፈስ ቅዱስ ዝመልአ፣ ሓርነት ዘውፅእ። ሃሌሉያ። ኣሎ ኣብዚ ቤት ይብለካ ኣለኹ። ኣሎ ኢየሱስ ኣብዚ ቤት። ኣሎ ክብሪ ኣብዚ ቤት። ኣሎ መንፈስ ቅዱስ ኣብዚ ቤት፣ ኣሎ እግዚኣብሔር ኣብዚ ቤት። እቲ ህያው ኣምላኽ ኣሎ። ኣምላኽ ነቢያት ኣብዚ ኣሎ። ኣምላኽ ሃዋርያት ኣብዚ ኣሎ። ተኣምራት ክገብር ኣብዚ ኣሎ። ኣንታ ኣብዚ ኣሎ እብለካ ኣለኹ። ሃሌሉያ። በዚ ክሓልፍ ይብለካ ኣለኹ። በዚ እውን ክሓልፍ ይብለካ ኣለኹ። በዚ እውን ክሓልፍ ይብለካ ኣለኹ። ሃሌሉያ። ኣሜን ዶ? ከምኡ ክኸውን እዩ ሎሚ። ንቓል ባሮቱ ዘጽንዕ ኣምላኽ ሎም መዓልቲ ነዚ ዝተዛረብክዎ ቃል ክፍጽሞ እዩ። ባርያ ኣምላኽ እየ ክፍጽሞ ይብለካ ኣለኹ። ተኣምራት ክኸውን እዩ እዚ ቤት እዚ። ተኣምራት ክኸውን እዩ እዚ ቤት እዚ። ተኣምራት ክኸውን እዩ እዚ ቤት እዚ። ዕልቕልቕ ክኸውን እዩ እዚ ቤት እዚ። ዕልቕልቕ ክኸውን እዩ እዚ ቤት እዚ። ናይ መንፈስ ቅዱስ ደበና ክወርድ ይብለካ ኣለኹ። ሎም መዓልቲ ክወርድ ይብለካ ኣለኹ። ተቐበለኒ ክወርድ ይብለካ ኣለኹ። ኣምላኽና ብርቱዕ ይብለካ ኣለኹ። ሓያል ይብለካ ኣለኹ። ነዚ ክገብር ቀኒኡ ኣሎ መንፈስ ቅዱስ። ዕልቕልቕ ከብሎ ነዚ ቤት ቀኒኡ ኣሎ መንፈስ ቅዱስ። ቀኒኡ ኣሎ መንፈስ ቅዱስ። ቅንኣት እግዚኣብሔር ነዚ ክገብሮ እዩ። ቅንዕና እግዚኣብሔር ነዚ ክገብሮ እዩ። ሓይሊ መንፈስ ቅዱስ ነዚ ክገብሮ እዩ። ኣብዚ በቃ ከተገልግሉ ከለኹም ክብሪ ክወርድ እዩ። ክብሪ ክወርድ እዩ። ክብሪ ክወርድ እዩ። ክብሪ ክወርድ እዩ። መንፈስ ቅዱስ ከም ልብሲ ለቢስካ ክትወጽእ ኢኻ። ከም ልብሲ ለቢስካ ክትወጽእ ኢኻ። ሓይሊ ከም ድግድጊት ተዓጢቕካ ክትወጽእ ኢኻ። ኣምላኽካ ክቀባበለካ እዩ ሎሚ። ኢየሱስ ክቀባበለካ እዩ ሎሚ። ኣእዳዉ ዘርጊሑ ክቀባበለካ እዩ ሎሚ። ኣሜን ዶ? ኣሜን ዶ? ምድረ በዳ ከም ገነት ክኸውን እዩ። ምድረ ኣጻምእ ከም ሽዕበት ክኸውን እዩ። ደረቕ ቦታ ዕልቕልቕ ክብል እዩ። ማይ እግዚኣብሔር ክወርድ እዩ። ከም ዝናብ ክወርድ እዩ። ከም ካፋ ክወርድ እዩ። ከም ውሕጅ ክኣቱ እዩ። ሕጂ እግዚኣብሔር ኣብዚ ጉባኤ እዚ መንፈሱ ከውርድ እዩ። ኣብ ማእኸል ክወርድ ይብለካ ኣለኹ። በዚ እውን ክወርድ ይብለካ ኣለኹ። በዚ እውን ክወርድ ይብለካ ኣለኹ። መላእኽቲ ከገልግሉ እዮም። መላእኽቲ ኣብዚ ጉባኤ ክኣትዉ እዮም። ሎም መዓልቲ እግዚኣብሔር ነዚ ቤት ተቖጻጺርዎ ኣሎ። ሎም መዓልቲ እግዚኣብሔር ነዚ ቤት ተቖጻጺርዎ ኣሎ። መንፈስ ቅዱስ ተቖጻጺርዎ ኣሎ። ክብሪ ኣምላኽ ተቖጻጺርዎ ኣሎ። ደበና መንፈስ ቅዱስ ተቖጻጺርዎ ኣሎ። መንፈስ ቅዱስ እናሓለፈ ክትንክፍ እዩ። መንፈስ ቅዱስ እናሓለፈ ክትንክፍ እዩ። እናሓለፈ ባዕሉ ክሰርሕ እዩ። ባዕሉ ከገልግል እዩ። ባዕሉ ከገልግል እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እስኪ ክብሪ ሃብዎ ነዚ ጎይታ እዚ። ሃሌሉያ፣ ሃሌሉያ። ኢየሱስ ባዕሉ ከገልግል ይብል ኣለኹ። ባዕሉ መንፈስ ቅዱስ ደው ኢሉ ከገልግል ይብል ኣለኹ። ኣነ ይእውጅ ኣለኹ፣ እዚ ኣዋጅ ከም ናይ ኣምላኽ ባርያ ይእውጅ ኣለኹ ሎም መዓልቲ። ይእውጅ ኣለኹ ሎም መዓልቲ። ሓሳብ ናይ ስጋ ጸጥ ክብል እዩ። ናይ ኣጋንንቲ ጸጥ ክብል እዩ። ናይ ዓለም ጸጥ ክብል እዩ። ሃሌሉያ። ኢየሱስ ከገልግል እዩ። መንፈስ ቅዱስ ከገልግል እዩ። ክብሪ ኣምላኽ ከገልግል እዩ። እስኪ ኣእዳውኩም ሓንሳብ ኣልዕልዎ። ሃሌሉያ። ብብዙሕ ሕቶ ዝመጻኻ ሎም መዓልቲ ሕቶኻ ተመሊሱ ክትከይድ ኢኻ። ከቢድካ ዝመጻኻ ፈኺስካ ክትከይድ ኢኻ። እናዘመርካ ክትከይድ ኢኻ። እናዓለልካ ክትከይድ ኢኻ። ኢየሱስ ጎይታ እዩ። ኣሜን ዶ? እስኪ ክንደይ ኢኹም ትኣምኑ ሎም መዓልቲ? መንፈስ ቅዱስ። እቲ ናብኡ ክመጽእ ዝደሊ ኣምላኽ ከም ዘሎ መጀመርታ እንታይ ክገብር ይግብኦ? ክኣምን ይግብኦ። ነቶም ዝደልይዎ ኸኣ እንታይ? ዓስቢ ከም ዝህቦም ክኣምን ይግብኦ እዩ። ሎም መዓልቲ ኢየሱስ ኣብዚ ኣሎ። መንፈስ ቅዱስ ኣብዚ ኣሎ። እግዚኣብሔር ኣብዚ ኣሎ። እግዚኣብሔር ኣብዚ ኣሎ። ስለዚ ዓስቢ ክህበና እዩ ሎም መዓልቲ። ክብሩ ክራኸበና እዩ። ስሙ ይባረኽ። ስሙ ይባረኽ። እቲ ዓቢ ስሙ ይባረኽ። እቲ ልዕሊ ኩሉ ዝኾነ ስሙ ይባረኽ። እቲ እሙን ዝኾነ ስሙ ይባረኽ። እቲ ናይ ትንሳኤ ሓይሊ ስሙ ይባረኽ። ኣሜን። ክብሪ ሃብዎ። ሃሌሉያ። ሃሌሉያ። ክብሪ ንስሙ ይኹን። ሃሌሉያ። ክብሪ ነቲ ልዑል ስሙ ይኹን። ሃሌሉያ። ከምዚ ዝበለና ናይ ተኣምራት ኣምላኽ እዩ ኣምላኽና። ኣሜን። ንሱ ይፍውስ፣ ንሱ ኩሉ ጽቡቕ ይገብር። ሃሌሉያ። ንዕኡ ከነምልኾ ኢና። ናትና ስራሕ እንታይ እዩ? ኣምልኾ። ሃሌሉያ። ክበር ክንብሎ ኢና፣ ከነምልኾ ኢና። ሃሌሉያ። እሱ እቲ ዓቢ ኣምላኽ። ሃሌሉያ። ባባ የሱስ። ሃሌሉያ። ንሱ ማሕተም ፈቲሑ ነቲ መጽሓፍ ዝገንጸለ ስዒሩ ዝተረኽበ ኣምላኽ እዩ ኣምላኽና። ሃሌሉያ። ከም ድላይና ክንኣቱ ክንወጽእ ዝገበረ ንጉስ ንሱ እዩ። ሃሌሉያ። እሱ እዚ ኣምላኽ እዚ ከነምልኾ ኢና። ከምልኸካ እየ እንዳበልና ከነምልኾ ኢና። እንዳኣምለኽናዮ ድማ ንሱ ብመንፈሱ ስርሑ ክሰርሕ እዩ። ሃሌሉያ። እሰይ የሱስ። ኦ። ይሽተት ኣብ ዙፋንካ። ከም ጥዑም ሽታ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካ፣ ከምልኸካ እየ፣ ክባርኸካ። መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከም ጥዑም ሽቶ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካ፣ ከምልኸካ እየ፣ ክባርኸካ። መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካ እየ፣ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከምልኸካ፣ ከምልኸካ እየ፣ ክባርኸካ። መስዋዕተይ ሒዘ ይመጽእ ናባኻ። ከም ጥዑም ሽቶ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ከም ጥዑም ሽቶ ይቶን ኣብ መቕደስካ፣ ይቶን ኣብ መቕደስካ። ከም ጥዑም ጨና ይሽተት ኣብ ዙፋንካ፣ ይሽተት ኣብ ዙፋንካ። ይተዓጠነልካ ክቡር መስዋዕተይ። እንካ ተቐበሎ የሱስ ኩሉ ኣምልኾ። እቲ ማዕተብ ክትፈትሖ ክቡር ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማዕተብ ክትፈትሖ ክቡር ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። እንካ እውን፣ እንካ ይተዓጠነልካ ክቡር መስዋዕተይ። እንካ ተቐበሎ የሱስ ኩሉ ኣምልኾ። ነቲ ማዕተብ ክትፈትሖ ክቡር ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ነቲ ማዕተብ ክትፈትሖ ክቡር ዝኾንካ፣ ነቲ መጽሓፍ ክትግንጽሎ በይንኻ ስዒርካ። ክዝምር ከመስግን ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ክዝምር ከመስግን ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ፣ የሱስ ንስምካ። ስምካ። የሱስ በይንኻ ሰዓሪ ኩሉ ንስኻ ምሳይ ኢኻ። ሃሌሉያ። ምሳና ዝኾነ ኣምላኽ፣ ሃሌሉያ። ምሳና፣ ሃሌሉያ። መን ኣሎ ምሳኻ ምስ ተባህለሲ፣ እቲ ንኹሉ፣ ሃሌሉያ፣ ዝገዝእ፣ ሃሌሉያ፣ ኣምላኽ፣ በቃ ምሕረተኛ፣ ፈቃር ንጉስ፣ ሃሌሉያ፣ ምሳና ኣሎ፣ ሃሌሉያ። ምስ ህዝቡ ከነተንፍስ ኢልኩም ኣየተንፈስኩምን። እዚ ምድሪ እዚ ዘተንፍሰካ ምድሪ ኣይኮነን፣ ሃሌሉያ። እቲ ልዑል ምሳና ስለ ዝኾነ ግን ነተንፍስ፣ ኣየር ከይተረፈስ ብኡ ነተንፍስ፣ ሃሌሉያ። በዓል ጳውሎስ ከም እንፈልጦ፣ ሃሌሉያ፣ ተኣሲሮም ከለዉስ የመስግኑ ነይሮም፣ ሃሌሉያ። ነቲ መቓውሕ ከኣ፣ ሃሌሉያ፣ ብትኽትኽ የብሎ፣ ሃሌሉያ። እዚ ንጉስ እዚ ንጉስካ፣ ሃሌሉያ። እዚ ኣምላኽ እዚ ኣምላኽኩም፣ ሃሌሉያ። ክዝምር ከመስግን ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱሰይ ስምካ፣ የሱሰይ ስምካ፣ የሱሰይ ስምካ፣ የሱሰይ ስምካ። ክዝምር ከመስግን ንኽቡር ስምካ፣ ክባርኾ እየ፣ ክውድሶ እየ፣ የሱሰይ ስምካ፣ የሱሰይ ስምካ፣ የሱሰይ ስምካ፣ የሱሰይ ስምካ። ክንደይ ግዜ፣ ኩሉ ግዜ ንባርኾ ንስምካ። የሱስ በይንኻ ሰዓሪ ኩሉ ንስኻ ምሳይ ኢኻ። ክንደይ ግዜ፣ ኩሉ ግዜ ንባርኾ ንስምካ። የሱስ በይንኻ ሰዓሪ ኩሉ ንስኻ ምሳይ ኢኻ። ኣምላኸይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። የሱሰይ፣ የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። ፍትወይ በይንኻ ኢኻ። ኣምላኸይ፣ ኣምላኸይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይ በይንኻ ኢኻ። ክበር፣ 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 ክበር። ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ብኽብሪ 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 ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ብግርማ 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 ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ብኽብሪ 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 ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ብግርማ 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 ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ብግርማ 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 ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣሎኻ ዘላለም ከቢርካ ትነብር ኤልሻዳይ ኢኻ። የሱሰይ የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። ብኽብሪ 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 ከቢርካ ትነብር ኤልሻዳይ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይሲ በይንኻ ኢኻ። የሱሰይ በይንኻ ኢኻ። ፍትወይሲ በይንኻ ኢኻ። ፍትወይሲ በይንኻ ኢኻ። ፍትወይ በይንኻ ኢኻ። ፍትወይሲ በይንኻ ኢኻ። ኣምላኸይሲ በይንኻ ኢኻ። ኣምላኸይ በይንኻ ኢኻ። ተባረኽ ጌታ፣ ተባረኽ ኣቦዬ፣ ተባረኽ። እሰይ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሕጂ ድማ ካብቲ መንፈስ ከይወፃና ንእግዚኣብሔር ወሲኽና ክነምልኾ ኢና። ሃሌሉያ። ናይ እግዚኣብሔር ቃል እንታይ ኢሉ? ርኢኹ ድማ ኣብ ዙርያ እቲ ዙፋንን እቶም ኣርባዕተ እንስሳን እቶም ሽማግለታትን ከኣ ድምፂ ብዙሕ መላእኽቲ ሰማዕኩ። ቁጽሮም ድማ ኣእላፍ ግዜ ኣእላፍ፣ ኣሻሕ ግዜ ኣሻሕ እዩ። ዓው ብዝበለ ድምፂ ከኣ በሉ፣ እቲ ተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ። ሃሌሉያ። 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 ኣምላኽ ይመስገን። ይሰግዱ ኣለዉ ንእግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ኣሽሓት መላእኽትኻ ይሰግዱ ኣለዉ እግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ንሕና እውን ኣብዛ ምድሪ ስለ ዘይብልካ መሳሊ፣ ነምልኸካ ተቓኒና፣ ንባርኸካ ደው ኢልና። ኣሽሓት መላእኽትኻ ይሰግዱ ኣለዉ እግርኻ፣ ስልጣንን ሓይልን ናትካ እዩ፣ ግርማን ክብርን እናበሉ። ይገባዋልና፣ ይገባዋልና። ደራሲ ምድሪ በታች አዋርዳለው፣ አዋርዳለው፣ አዋርዳለው። በጊዜው ከፍ የሚያደርግ እንዳንተ ማነው? እንዳንተ ማነው? እንዳንተ ማነው? ራሴን ከእግር በታች አዋርዳለው፣ አዋርዳለው፣ አዋርዳለው። በጊዜው ከፍ የሚያደርግ እንዳንተ ማነው? እንዳንተ ማነው? እንዳንተ ማነው? ራሴን ከእግር በታች አዋርዳለው፣ አዋርዳለው፣ አዋርዳለው። በጊዜው ከፍ የሚያደርግ እንዳንተ ማነው? እንዳንተ ማነው? እንዳንተ ማነው? ሃሌሉያ፣ ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ጎይታ እዩ። ንሱ ኣብ ዝፋኑ ጸኒዑ ዝነብር ኤልሻዳይ፣ ኩሉ ዝኽእል፣ ንዕኡ ድማ ዝወዳደሮ ዋላ ሓደ ዘየለ፣ ኣብ ትሕቲኡ እንነብር፣ ንሕና እኳ ኣዚና ድኹማትን ሓመድን ሓሙኽሽትን እንተኾንና፣ እሱ ግና ከም ኣቕሓ ርእዩና፣ ሰብ ገይሩና፣ ወረስቱ መዋርስቱ ገይሩና። ክንደይ ግዳ ደኣ ከነመስግኖ ዘይግብኣና፣ ክንደይ ግዳ ደኣ ክንውድሶ ዘይግብኣና። ኢየሱስ ጎይታ እዩ። መዘምራን እግዚኣብሔር ይባርኽኩም፣ ገጹ የብርሃልኩም፣ መመሊሱ ይወስኽኩም። ክብሪ ንኣምላኽና ይኹን። ከምዚ ዝበለ ሕብረት ዝሃበና እግዚኣብሔር እዩ። ኢየሱስ ጎይታ እዩ። እግዚኣብሔር ኣምላኽና ዝተመስገነ ይኹን። ካብ ቃል እግዚኣብሔር ገለ ጥቕሲ ከንብብ እየ እሞ፣ ከምቲ ኩሉ ግዜ ንገብሮ፣ ስለ ሃገርናን ስለ ህዝብናን ድማ ኣብ ቅድሚ እግዚኣብሔር ኣምላኽ ክንቀርብን ክንጽልይን ኢና። ኣብ ወንጌል ዮሃንስ ምዕራፍ 6 ኣብ 67 ከምዚ ዝብል ጽሑፍ ኣሎ። ስለዚ ኢየሱስ ነቶም 12፣ "ንስኻትኩም ከ ክትከዱ ዶ ትደልዩ ኣለኹም?" በሎም። ስምዖን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ፣ ናብ መን እሞ ክንከይድ? ንሕናስ ንስኻ ክርስቶስ ህያው ኣምላኽ ምዃንካ ኣሚንናን ፈሊጥናን ኣለና" ኢሉ መለሰሉ። ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ እሞ ናበይ እዩ ዝኽየድ? ንስኻ ድማ ኣምላኽ ምዃንና ኣሚንናን ስዒብናን ኣለና ኢልዎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣብ ዮሃንስ 11 ከዓኒ ኣብ 25፣ የሱስ ከኣ በለ፣ "ትንሳኤን ህይወትን ኣነ እየ። እቲ ብኣይ ዝኣምን እንተ ሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከኣ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ?" በላ ይብል። እግዚኣብሔር ኣምላኽ ዝተመስገነ ይኹን። ትንሳኤን ህይወትን የሱስ እዩ። ንሕና ድማ ምስኡ ንትንስእ። ዋላ እኳ እንተሞተ ብህይወት ክነብር እዩ። ዋላ እኳ ብስጋ እንተሞትና እሱ መሰጋገሪ እዩ፣ ግና ንዘለኣለም ምስኡ ክንነብር ኢና። ኣነ ንስኻትኩምን እዚ መሰል ውልድነት ተዋሂቡና፣ ብኸምኡ ዋላ ሓንቲ ከይገበርና ድማ የሱስ ክርስቶስ ኣብ ክንዳና ብምሟት፣ ኣብ መስቀል ብምውዓል፣ ሓጢኣትና ብምውሳድ ንዓና ጽድቂ ሂቡና። እቲ ብኣይ ዝኣምን ኢሉ ዋላ እኳ እንተሞተ ብህይወት ክነብር እዩ። የሱስ ጎይታ እዩ። ኣነ ንስኻትኩምን ብክርስቶስ ኣሚንና ብህይወት ንነብር ኣለና። ሞት ድማ ድቃስን መሰጋገርን ምዃኑ ፈሊጥና፣ መንፈሳዊ ሞት ግና ከም ዘይንመውት፣ ህያዋን ከም ዝኾንና ፈሊጥና፣ በዚ ድማ እናተሓጎስና ምስ ጎይታ ንነብር። ሎሚ ግን ብዙሓት እዮም ደቂ ህዝብና፣ ብዙሓት ግና ነዚ ቃል እዚ ኣይፈለጥዎን። የሱስ ክርስቶስ መድሓኒ ምዃኑ ኣይተረድኡን። ስለዚ እዚ ነገር እዚ ክርድኡ፣ በዚ ድማ ምሳይን ምሳኻትኩምን ሓቢሮም ንኣምላኽ ከመስግኑ፣ ስለ ሃገርናን ስለ ህዝብናን ኣብ ቅድሚ እግዚኣብሔር ኣምላኽ ካብ ዘለናዮ ተሲእና ክንጽሊ ኢና። ኢየሱስ ጎይታ እዩ። እቲ ዝፍውስ የሱስ፣ እቲ ዝረድእ የሱስ፣ እቲ ዘድሕን የሱስ፣ እቲ ህይወት ዝህብ የሱስ፣ ንክርስቶስ ምቕባል፣ ንሱ ኣምላኽ ምዃኑ ምእማን፣ ብኡ ድማ ጽድቂ ምቕባል። እቲ ብዋጋ ዝተኸፍለ፣ እቲ ከቢድ ዋጋ ዝተኸፍሎ፣ ኣነን ንስኻትኩምን ብኸምኡ ብነጻ ብጸጋ ኣምላኽ ክንረኽቦ እዩ። ንጽድቁ ካብ ማእከልና ወላ ሓንቲ እኳ ኣይከፈለን። በቲ ዝተኸፍለ ናይ መስቀል ዋጋ ግና ጸዲቕና። ኣነ ጸዲቐ፣ ኣነ ድማ ኣብ የማን ኣቦ ተቐሚጠ ኣለኹ ክንብል በቒዕና። ጽድቅና ኣይኮነን። ጽድቅናስ ጽዩቕ ጨርቂ እዩ። ጽድቅናስ ከሰጋግረና ኣይክእልን እዩ። ምስ ተቐበልና፣ ምስ ኣፍቀርና፣ ንጎይታ ምስ ረኸብና ግና ብጽድቂ ንመላለስ። እቲ ፍቕሪ ኣምላኽ ብጽድቂ የመላልሰና። እቲ ፍቕሪ ኣምላኽ ብህይወት የመላልሰና። ደም የሱስ ትብዓት ይህበና። ንብዙሓት ድማ ንበረኸት ንኸውን። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽና ነመስግነካ ኣሎና። ስለቲ ዝረኸብናዮ ዘለዓለማዊ ህይወት ተመስገን። ስለይን ስለ ኣሕዋተይን የመስግነካ ኣለኹ። ስለ ኣብ መስቀል ዝሞትካልና ነመስግነካ ኣሎና። ንኹሉ ሓጢኣትና ወሲድካ ድማ እግዚኣብሔር ወድኻ ብምልኣኽ፣ እንሆ ኣብ መስቀል ውዒልካ ድማ ጽድቅኻ ሂብካና ኢኻ እሞ ነመስግነካ ኣሎና። ስለ እቲ ዝተገብረልና ምድሓን ነመስግነካ ኣለና ጎይታ። ስለቲ ዝረኸብናዮ ጽድቂ ነመስግነካ ኣሎና ጎይታ። እንሆ እግዚኣብሔር ኣብ የማን ኣቦ ደው ኣቢልካና ኢኻ እሞ ነመስግነካ ኣለና ጎይታ። ሕጂ እውን እግዚኣብሔር ህይወትና ክምስክር፣ እስኻ ዝገበርካዮ ንኣሕዋትና ክንነግር፣ ሃገርናን ህዝብናን ምድርናን ድማ ክትፍወስ፣ እዚ ወንጌል እዚ ክትልእኽ፣ እዚ ወንጌል እዚ ሰላም ከተብጽሕ ንጽሊ ኣለና። ሰላም ዝህብ ወንጌልካ እዩ። ዕረፍቲ ዝህብ ወንጌልካ እዩ። ህይወትን ዘለዓለማውን ህይወት ዝህብ ድማ ወንጌልካ እዩ እሞ እግዚኣብሔር፣ እንሆ ንህዝብና ክትበጽሖ፣ ሰላሙ ድማ ብኣኻ ክትገብሮ ንጽሊ ኣለና። ጎይታ እግዚኣብሔር ኣቦ፣ ሰላመይ ይህበኩም፣ ሰላመይ ድማ ይሓድገልኩም። እቲ ኣነ ዝህበኩም ሰላም ከምቲ ዓለም ትህቦ ኣይኮነን ተባሂሉ ተጻሒፉ እሞ እግዚኣብሔር፣ ሰማያዊ ሰላምካ ለኣኽ ንብለካ ኣለና። ኣብ ልቢ ነፍሲ ወከፍ እግዚኣብሔር ዕረፍትኻ ለኣኽ ንብለካ ኣለና። ምድሓንካ ለኣኽ ንብለካ ኣለና። ትውክልትና ንስኻ ኢንኻ ኢኻ እሞ እግዚኣብሔር ናባኻ ንውከል ኣለና። እግዚኣብሔር እሙን ኣምላኽ፣ ዝጸለናዮ ኩሉ ድማ ትሰምዕ ኢኻ እሞ ነመስግነካ ኣሎና። ጎይታ እግዚኣብሔር ኣቦ፣ ስለዚ ሕብረት እዚ የመስግነካ ኣለኹ፣ ስለዚ መዓልቲ የመስግነካ ኣለኹ። ስለ ኣሕዋተይ ተመስገን። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ክብሪ ንኣምላኽ ይኹን። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ኣብ ጴኒኤል ቤተ ክርስቲያን ካልጋሪ ኢኹም ዘለኹም። ኢየሱስ ጎይታ እዩ። እስኪ ምናልባት ንመጀመርያ ግዜ ጋሻ ዝመጸ እንተ ደኣ ኣለና፣ ክንላለየኩም፣ ሰላም ክንብለኩም። ጋሻ፣ እስከ ኢድ ይርኢ ኣለኹ። እዚ ሓወይ፣ ካበይ መጺኻ? ሽምካ? ሰላም ክርስቶስ ንዓኹም ይኹን። ሰናይ ኣስፍሃ እበሃል፣ ካብ ከተማ ኪችነር ሻሎም ቤተ ክርስቲያን። ሰናይ፣ እንቋዕ ደሓን መጻኻ። ሰናይ ካብ ኪችነር። ኣብኡ ኣላ። ሽመይ ፍሮይን ይበሃል፣ ካብ ኪችነር ሻሎም ቸርች። ፍረወይኒ ካብ ኪችነር። ክብሪ ንኣምላኽ ይኹን። የሱስ ጎይታ እዩ። እንቋዕ ደሓን መጻኹም ኣሕዋትና። ካልእ ኣብዚ ኸኣ ርኢ ኣለኹ ኢድ። ሰላም ኣሕዋት፣ ሰላም ኣምላኽ ንኹልኹም ይኹን። ኣነ ወይኒ እየ ዝበሃል፣ ካብ ሆላንድ እየ መጽየ። ሪቨር ኣምስተርዳም፣ ሪቨር ሆላንድ ዝበሃል ቸርች እየ ኸኣ ኣብኡ። ኢየሱስ ጎይታ እዩ። እንቋዕ ደሓን መጻኺ። ክብሪ ንኣምላኽና ይኹን። እስኪ ከይሓልፈኩም ካልኦት ኣገልገልቲ ሓግዙኒ። ሃራይ። ሰላም ህዝቢ ኣምላኽ፣ ኣነ ሊድያ ይበሃል፣ ካብ ኖርወይ መጽየ፣ ሕብረት ቤርያ ኸኣ ቸርች ኸ። ሊድያ ሓፍትና እንቋዕ ደሓን መጻኺ። ኢየሱስ ጎይታ እዩ። ካልእ የለን? ክብሪ ንኣምላኽና ይኹን። ኢየሱስ ጎይታ እዩ። እግዚኣብሔር ኣምላኽ እዚ ዝገበረ ክብሪ ንስሙ ይኹን። መደባትና ንምዝኽኻር ዝኣክል ኩሉ ግዜ ሰሉስ ካብ ሰዓት 5:30 ናይ ዙም ግዜ ኣለና። ስለዚ ኩላትና ሰሉስ ካብ ሰዓት 5:30 ብዙም ኩላትና ክንካፈል ንኽእል ኢና። ከምኡ እውን ዓርቢ ካብ ሰዓት 5፣ እዚኣ ድማ ብዙም እያ። ንኹልኽን ደቂ ኣንስትዮ፣ ዓርቢ ካብ ሰዓት 5 ድማ ብዙም ኣለና። ከምኡ እውን ረቡዕ ኩሉ ግዜ ካብ ሰዓት 6 ናይ ወንጌል ኣገልግሎት ኣለና። ኣሕዋት ካብ ዝወፅኦም ወንጌል ዝነግሩሉ። ስለዚ ወንጌል ድማ ናይ ኩላትና ስለ ዝኾነ ኩላትና ኣብዚ ንሕበር ኢና። ከምኡ እውን ቀዳም ካብ ሰዓት 2:30 ናይ መንእሰያት ኣገልግሎት ኣለና። ከምኡ እውን ዓርቢ ካብ ሰዓት 7 ብእንግሊሽ ዝዳሎ ናይ መንእሰያት ኣገልግሎት ኣለና። ካልእ ቀዳም ካብ ሰዓት 5 ድማ ናይ ጸሎትን ናይ ቃል ኣምላኽ ግዜ ኣሎና። ኣብዚ ድማ ኩላትና ንሕበር ኢና። ኢየሱስ ጎይታ እዩ። ከምዚ ንሪኦ ዘለና ድማ ሰንበት ኣብ ክልተ እብረ ኣሎና። እቲ ቀዳማይ እብረ ካብ ሰዓት 9፣ እቲ ካልኣይ እብረ ድማ ካብ ሰዓት 11:30። ኢየሱስ ጎይታ እዩ። ከምኡ እውን ናይ ሆም ሴል ወይ ድማ ኣባይቲ ኣገልግሎት ኣብ ዝተፈላለየ ቦታ ኣሎና። ስለዚ ኩላትና ነበርቲ ካልጋሪ ዝኾንና በብዝጥዕመናን ኣብ ከባቢናን ግዜ ናይ ኣባይቲ መጽናዕቲ መጽሓፍ ቅዱስ ስለ ዘለና ኩላትና ኣገልገልቲ ብምሕታት ኣብ ድሕሪት እውን ፖርቸር ኣለና፣ ንዕኡ ብምርኣይ ኣብቲ ዘሎ ቦታታት ንሳተፍ ኢና። ኣብዚ እዋን እዚ ራእይ ዮሃንስ ንመሃር ኣለና። እቶም ኣብ ሆም ሴል ወይ ድማ ኣብ ናይ ኣባይቲ መጽናዕቲ መጽሓፍ ቅዱስ ትከታተሉ፣ ኣብ ራእይ ዮሃንስ ኣለና። ግሩም ዝኾነ እቲ ኣብዚ ዘመን ድማ ንዳለወሉ ዝግብኣና፣ ንኽብሪ ኣምላኽ ኮይና ደው ክንብለሉ ዝግብኣና መዘኻኸሪ፣ መሃሪ ዝኾነ ትምህርቲ ስለ ዝኾነ፣ ኩላትና ኣብዚ እዋን እዚ ጥቓ ጎይታ፣ ቀረባ ጎይታ፣ ምስ ጎይታ ኮይንና መታን ክንመላለስ ግዜ እናዓደግና፣ ብፍላይ ባይብል ስታዲ ኩላትና ዝተጠርነፍና ክንከውን እግዚኣብሔር ይደሊ፣ ንሕና ንደሊ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ኣምላኽና ዝተመስገነ ይኹን። ከምኡ እውን ናይ ጸሎትን ናይ ምኽርን ኣገልግሎት ኣሎና። እዚ እውን ኣገልገልቲ ብምሕታት ኣብ ዝተፈላለየ ግዜ እዚ ኣገልግሎት እዚ ድማ ክንረክብ ንኽእል ኢና። እዚ ሰርዐ እግዚኣብሔር እዩ። ክብሪ ንኣምላኽና ይኹን። ካብዚ ቀጺሉ ድማ ስለቲ ዝዋጻእ መባእን ዕሸርን ኣብ ቅድሚ እግዚኣብሔር ኣምላኽ ክንጽሊ ኢና። ክብሪ ንየሱስ ይኹን። እግዚኣብሔር ይመስገን። ርእስና ኣድንና ኣቢልና ስለቲ ዝዋጻእ ዕሽርን መዋእን ክንጽሊ ኢና። ሃሌሉያ። ሰማያዊ ዝኾንካ እግዚኣብሔር ኣምላኽናን ኣቦናን ነመስግነካ፣ ንባርኸካ፣ ንዓኻ ክብሪ ንህብ ኣለና። ከምዚ ኢልና ክንእከብ እግዚኣብሔር ኣቦ ንስኻ ስለ ዝፈተኻ፣ ንስኻ ስለ ዝፈቐድካ እዩ እሞ ደጊምና ነመስግነካ። ስለቲ ዝዋጻእ ዕሽርን መዋእን ክብሪ ህበካ ኣለኹ። ኩሉ ንዕዮ ቤትካ ክውዕል ንጽሊ። ስለ ኩሉ ተመስገን። ተረፍ ግዜና ተረከብ። ብሽም ኣቦን ወልድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ንሰምዓሉ ሰዓት ኮይኑ ኣሎ እሞ፣ እግዚኣብሔር ንልብና ክዛረቦ ንኣምላኽ እንዳተጸባበና፣ በዛ ሰዓት እዚኣ እግዚኣብሔር እስኻ ተዛረበኒ በልዎ። ኣይትሕለፈኒ፣ ሎማዓንቲ ኣይትሕለፈና ጎይታ በልዎ። ተጸበዮ ንእግዚኣብሔር። ንሱ ኣኪቡ ዝዛረብ ኣምላኽ እዩ፣ ንህዝቡ ዝዛረብ ኣምላኽ እዩ። ሃሌሉያ፣ ሃሌሉያ። መንፈስ ቅዱስ ኣብ ቅድመኻ ንቐርብ ኣለና እግዚኣብሔር። ኩላትና ኣእዳውና ኣልዒልና ንጸሊ እስኪ። በዚ ሰዓት እዚ እግዚኣብሔር ኣምላኽና ንስኻ ክትዛረበና፣ ንበይንኻ ንስኻ ክትዛረበና። ኣምላኸይ እግዚኣብሔር ንከንቱ ድለዩኒ ኣይበልካን። በዛ ሰዓት እዚኣ ድማ እግዚኣብሔር ንዓኻ ንደሊ ኣለና። እግዚኣብሔር ንስኻ በይንኻ ክትዛረበና መንፈስ ቅዱስ ንዓኻ ንፈቕደልካ ኣለና። እንሆ ንልብና ንዓኻ ነረክብ ኣለና። ኣእምሮና ንዓኻ ነረክብ ኣለና እግዚኣብሔር። ብሽም የሱስ ክርስቶስ ንስኻ ክትዛረብ፣ ንስኻ ክትሰርሕ፣ ንስኻ እግዚኣብሔር ኣምላኸይ ብኽብርኻ ኣብዚ ጉባኤ ክትንቀሳቐስ፣ ህላውነትካ እዚ ጉባኤ ክመልኦ፣ እግዚኣብሔር ኣምላኸይ ናትካ ጥዑም ጨና እግዚኣብሔር ኣምላኸይ ጉባኤታትና ክጨኑ ሎሚ ብሽም የሱስ ክርስቶስ ንጽሊ ኣለና። ኣምላኸይ እግዚኣብሔር በዚ ሰዓት እዚ ይጽሊ ኣለኹ። ክብሪ መንፈስካ ኣብዚ ጉባኤ እዚ ይንቀሳቐስ። ህላውነትካ እዚ ጉባኤ እዚ ይምላእ እዩ። ኣምላኸይ እግዚኣብሔር በዛ ሰዓት እዚኣ ብሽም የሱስ ይጽሊ ኣለኹ። ናይ ቃልካ ስልጣን ኣብዚ ጉባኤ እዚ ይለቐቕ እግዚኣብሔር። ንስኻ በይንኻ ንነፍሲ ወከፍና ተዛረበና እግዚኣብሔር። እንሆ ካብ ኩሉ ኩነታትና እግዚኣብሔር ከተናግፈና ክተልዕለና ትኽእል ንስኻ በይንኻ ኢኻ እሞ ንዓኻ ንበይንኻ ንፈቅድ ኣለና እግዚኣብሔር። ኩነታት ከይዛረበና፣ ነገራት ከይዛረበና፣ ሕቶታት ከይዛረበና፣ ዘሎ ዘበለ ኩሉ እግዚኣብሔር ኣምላኸይ ምስ ቃልካ ዝጻረር ዘበለ ልዕል ዝበለ ፍልጠት ኩሉ ሎሚ ብሽም የሱስ ክርስቶስ ነውድቆ ኣለና እግዚኣብሔር። ይውደቕ በኢየሱስ ስም ስልጣን ንብሎ ኣለና። ካብዚ ጉባኤ እዚ ብሽም የሱስ ይውደቕ ንብል ኣለና። ካብ ኣየራትና ይውደቕ ንብል ኣለና። ኣምላኸይ እግዚኣብሔር ልዕል ዝበለ ኩሉ እግዚኣብሔር ኩሉ ጽኑዕ ዘበለ ብሽም የሱስ ዝወደቀ ይኹን። ካብ ቃልካ ስልጣን ዝተላዕለ ሎሚ ዝተገልበጠ ይኹን ንብል ኣለና። ናትካ ህልውና ግን እዚ ጉባኤ እዚ ይምላኣዮ። ናትካ ክብሪ ግን እዚ ጉባኤ እዚ ይምላኣዮ። ሎሚ ብሽም የሱስ ንጽሊ ኣለና። ብስም ስልጣን ወዲ ኣምላኽ ንጽሊ ኣለና። ማንም ሕቶ ዘበለ ይመለስ። ማንም ሽግር ዘበለ ይፈታሕ። ማንም እግዚኣብሔር ኣምላኸይ ክብደት ዘበለ ይቕለል። ሎማዓንቲ እግዚኣብሔር ኣምላኸይ ቃልካ ከም ዝብለና ሎሚ ኣርዑተይ ፈኩስ ኢልካ ኢኻ። ህዝብኻ ይቕለሎ እግዚኣብሔር። ኣብ ሰማያቱ እግዚኣብሔር ይቕለል ሎሚ። ኣብ ሰማያቱ እግዚኣብሔር ይፍኮስ ሎሚ። ሎሚ ብሽም የሱስ ንጸሊ ኣለና። ክሰምዕ ከሎ ንቓልካ እግዚኣብሔር ኣምላኸይ ቀሊልዎ እግዚኣብሔር ደስ እንዳበሎ ንቓልካ ይስማዕ። እግዚኣብሔር ከምኡ ስለ ዝገበርካ ድማ ተመስገን። ክብሪ ኩሉ ንዓኻ ይኹን። ብሽም እተፍቅሮ ወድኻ የሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ይባርኽኩም መዘምራን። ጎይታ መመሊሱ ብመዝሙሩ ንግሆስ ናይ መዝሙሩ ኣውሊ ይርከብኩም። ኣሜን ዶ? ህዝቢ ኣምላኽ ድማ እግዚኣብሔር ዘመንኩም ይባርኽ። ክትኣትዉ ክትወፁ ከለኹምስ ብሩኻት ይግበርኩም። ኣብ መሮር ብሩኻት፣ ኣብ ቤት ብሩኻት፣ ኣብ ኩሉ በቃ ናትኩም ዘበለ ኩሉ ብሽም የሱስ ዝተባረኸ ይኹን። ብኩሉ ተገልግሉ ዘለኹም ብኣሸራት፣ ብፓርኪንግ ምግባር፣ ብዝተፈላለየ ብጸሎት፣ ብዲያቆናት፣ ኣብ ኩሉ ብህፃናት ኣብ ዝተፈላለየ ተገልግሉና ዘለኹም ኣሕዋት እግዚኣብሔር ዘመን ህይወትኩም ይባርክ። ክብሪ ንኣምላኽ ይኹን። ዕድል እዩ ነቲ ልዑል ምግልጋል። ኣሜን ዶ? ዕድል እዩ፣ ፕሪቪሌጅ እዩ። ኣብ ዘመን ህይወትካሲ ንስኻስ ናይቲ ልዑል ኣገልጋሊ ክትከውን፣ ሰብ ናይ ሰብ ኣገልጋሊ ኸማን ይኸውን። ናይ ልዑል ኣምላኽ ኣገልጋሊ ምዃን ዓቢ ዕድል እዩ እሞ ተዓዲልኩም። እግዚኣብሔር ዝተመስገነ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ሕጂ ብቐጥታ ናብ ቃል ኣምላኽ ክንሓልፍ ኢና። ንሎማዓንቲ እንሪኦ ካብ ናይ እግዚኣብሔር ቃል ዮሃንስ ወንጌል ምዕራፍ 10 ቁፅሪ 27 ጀሚርና ዘሎ እዩ። ካብ ዘለናዮ ንኽብሪ ቃል እግዚኣብሔር ክንትስእ ኢና እሞ እታ ቃል ብሕብረት ኮይንና ነታ ቃል ከነንብባ ኢና። እግዚኣብሔር ዝተመስገነ ይኹን። ወንጌል ዮሃንስ ምዕራፍ 10 ቁፅሪ 27 ኣብ ሓድሽ ኪዳን ገጽ 112 እዩ ዘሎ። እግዚኣብሔር ዝተመስገነ ይኹን። ስለዚ ብቐጥታ ናብቲ ጽሑፍ ክንከይድ ኢና። ብሽም የሱስ ከንብባ እየ። ወንጌል ዮሃንስ ምዕራፍ 10 ቁፅሪ 27 ክሳብ 30 ዘሎ ጥቕሲ ብሓንሳብ ከነንብቦ ኢና። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ እለልየን፣ ንሳተን እውን ይስዕባኒ። ኣነ ኸዓ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን። ካብ ኢደይ እውን ዝምንዝዐን የልቦን። እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ፣ ካብ ኢድ ኣቦይ ከዓ ሓደ እኳ ክምንዝዐን ዝኽእል የልቦን። ኣነን ኣቦን ሓደ ኢና። ጎይታ የሱስ ይባረኽኩም። ኮፍ በሉ። እግዚኣብሔር ዝተመስገነ ይኹን። ኣብዘን ዝቐነናዮ፣ ብፍላይ ድማ ኣብ ዝሓለፈ ሰሙን ዝረኣናዮ ካብ ወንጌል ዮሃንስ ምዕራፍ 9ን 10ን ኢና። ኣብ ዝሓለፈ ግዜ ብዛዕባ እቲ ሕያዋይ ጓሳ ዝብል ርኢና ነይርና። ምናልባት ሕጂ ብዲቴይል ናብኡ ኣይንምለስን ኢና። እቶም ዘይነበርኩም ነቲ ቪድዮ ተመሊስኩም ክትርእይዎ ትከታተልዎ ትኽእሉ ኢኹም። ስለዚ ምሳና ፈሎው መታን ክትገብሩ እግዚኣብሔር ዝተመስገነ ይኹን። ሎማዓንቲ ድማ ናታ ሳማሪ ወይ ድማ ናታ መዕፀዊት ዶ ክንብላ፣ ኢና ክንገብር። ካብ ወንጌል ዮሃንስ ምዕራፍ 10 ቁጽሪ እዛ ዝረኣናያ 27፣ እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸኣ ኣለልየን፣ ንሳተን እውን ይስዕባኒ እየን። እግዚኣብሔር ዝተመስገነ ይኹን። ድምፀይ ይሰምዓ እየን ዝብል ኢና ሎማዓንቲ እንሪኦ ሓሳብ ማለት እዩ። ኣባጊዑስ ድምፁ ይሰምዓ እየን። ኣብ ዝሓለፈ ግዜ ከም ዝበልኩኹም ወንጌል ዮሃንስ ምዕራፍ 10 ካብ ወንጌል ዮሃንስ ምዕራፍ 9 እዩ ዝጅምር። ወንጌል ዮሃንስ ምዕራፍ 9 ኣብታ ናይ መወዳእታ ዘሎ ሓሳብ ደቀ መዛሙርቲ ምስ ጎይታ የሱስ ክርስቶስ እንዳኸዱ ከለዉ ብዕውሩ ዝተወልደ ሰብኣይ ይርእዩ እሞ ሓደ ሕቶ የልዕሉ። ብዕውሩ ዝውለድሲ መን እዩ በደለኛ? መን እዩ ሓጢኣት ገይሩ? ንሱ ድዩስ ወላስ ወለዱ እዮም? እትብል ሕቶ ደቀ መዛሙርቲ ንጎይታ የሱስ ክርስቶስ ይሓትዎ እሞ ጎይታ የሱስ ክርስቶስ ድማ ብቐጥታ ነታ ሕቶ እቲኣ ይመልሳ። መሊስዋ ነቲ ሕሙሞም ይፍውሶ፣ ከምቲ ኣብቲ ጽሑፍ ንሪኦ። ምስ ፈወሶ ብቐጥታ ድማ ናብ ወንጌል ዮሃንስ ምዕራፍ 10 ከይዱስ ብዛዕባ ገዛእ ርእሱ ሕያዋይ ጓሳ ጎይታ የሱስ ክርስቶስ ምዃኑ ብንጹር ይምህሮም ማለት እዩ። ሕጂ መንነት ናይቲ ሕያዋይ ጓሳ ከምቲ ብዝሓለፈ ግዜ ዝረኣናዮ ብዙሕ ነገራት ርኢና ኣለና። ኣብ መወዳእታ ክንሪኣ ከለና ብኣ ዛዘምናላ ሕያዋይ ጓሳ ከመይ ዝበለ ምዃኑ ክንርኢ ከለና ንሱ ህይወቱ በጃ ኣባጊዑ ዘሕልፍ ምዃኑ ርኢና ነይርና። ጎይታ የሱስ ክርስቶስ ሲ በጃ ነፍሲ ወከፍናስ ዝተዋህበ ጓሳ እዩ፣ ሕያዋይ ጓሳ እዩ ኢልና በዚ ኢና ዛዚምና ነይርና። ንሎማዓንቲ ንሪኦ ድማ ኣብዛ ምዕራፍ 10 ከይወድአት ከላ ክውድኣ ከሎ ድማ ኣነስ እተን ኣባጊዐይሲ እንታይ ገብራ እየን ይብለና? ድምፀይ ይሰምዓ እየን ይብለና። ዘገርም ቃል እዩ ኣብዚ ዘቐምጠልና። ወላ እቲ ኮንቴክስት ናቱ፣ እቲ ሓሳቡ፣ ስነ ሓሳቡ እንተተረዲእናዮ ኣባጊዐይ እዩ ዝብለና። ኣባጊዐይ ማለት ክልተ ዓይነት ኣተራጉማ፣ ማለት ክልተ ዓይነት ሓሳብ ክትብዎ ትኽእሉ ኢኹም። ደሓን ንሎማዓንቲ በዛ ኣባጊዐይ ትብል ብዋንነት እትትርጉም ብኣ ክንከይድ እሞ ዋንነት እዩ። ኣባጊዐይ ክብል ከሎሲ ናተይ ማለት እዩ፣ ዋንነት ማለት እዩ። ስለዚ እተን ኣባጊዐይ ይብል ማለት ናተይ፣ ዋንአንስ ኣነ ዝኾንኩ ናተይ እየን ማለት እዩ። ስለዚ ናተይ እዩ ክትብሎ እንተኾንካ ንሓደ ነገር ድማ ምልክት ክህልዎ ኣለዎ፣ መፍለጥስ ኤቪደንስ ክህልወካ ኣለዎ። ንኣብነት እዛ ሞባይለይ ይብሎም ነይረ ንግሆ፣ ናተይ እያ እንተ ደኣ ኢለሲ መለለይ ክህልዋ ኣለዎ። ሳምሱንግ እያ፣ ከም ኩሉ ሳምሱንግ ኣብዚ ትሕዝወን ከምኣን እያ። ከምዚኣ ኤግዛክትሊ ዘ ሴም ዓመተ ምህረትን ዘ ሴም ዕለትን ዘለዋ ክትሕዙ ትኽእሉ ኢኹም። ዘ ሴም ሳይዝ ወላ ዘ ሴም ከለር። ግን ክፍት እንድሕር ቢልኩሞ ናተይ ምልክት ኣለዋ። ገረብ ገይረላ ኣለኹ። ናተይ ኣንተ ኢለሲ ካብቲ ኮድ መእተዊ እዩ ጀሚርካስ ኩሉ እቲ ምልክት ኣብኡ ዘሎ ስእሉ ገለመልኡሲ ናይ መን እዩ ዋንነቱ እንድሕር ኢልኩምኒ ኣነ ዝፈልጦ ናተይ መረጋገፂ ኤቪደንስ ናተይ ምዃና መንነት ናይዛ ሞባይል እዚኣስ ናተይ እያ መበሊ እዩ፣ ምልክት መፍለጢ እዩ። ጎይታ የሱስ ክርስቶስ ድማ ኣባጊዐይ ናተይ ክብለና ከሎ መፍለጢ ካብቲ ዘቐመጦ ሓደ ነጥብስ እንታይ ኢሉ? ንሳተን እውን እንታይ ገብራ እየን? ድምፀይ ይሰምዓ። እንታይ ገብራ እየን? መፍለጢአንስ ኣነ በቃ ዝፍለጣሉሲ እንታይ ገብራ እየን? ድምፀይሲ ይሰምዕኦ እየን ይብል። ኢየሱስ ክርስቶስ ጎይታ እዩ። ስለዚ ጎይታ የሱስ ክርስቶስ ዋናና ጓሳናስ ንሱ እዩ፣ እቲ ሕያዋይ ጓሳ ኢና ንብል ዘለና። ኣት ሴም ታይም ድማስ መፍለጢ ከኣ ኣለና ንሕና እንፍለጠሉ ድማስ ድምፂ ናይ ጓሳና ምስማዕ እዩ እየ ዝብለኩም ዘለኹ። ሎማዓንቲ ንሪኦ እምበኣር ድምፂ ኣምላኽ፣ ድምፂ ጎይታ፣ ድምፂ ጓሳኻስ ምስማዕ ዝብል ኢና እቲ ሓሳብ እንርኢ። እቶም ትፅሕፉ ዘለኹም እግዚኣብሔር ዝተመስገነ ይኹን። ስለዚ ናይዚ ጓሳ እዚ ናይቲ ጎይታኻሲ ድምፅስ ትሰምዖ ኢኻ። በጊዕ እንተ ደኣ ኮይንካ፣ ኣባጊዕ እንተ ደኣ ኮይንናስ ድምፅስ እንታይ ንገብሮ ኢና? ንሰምዖ ኢና። ኢየሱስ ክርስቶስ ጎይታ እዩ። ምኽንያቱ ጎይታ እንታይ እዩ ዝብል ዘሎ? እተን ኣባጊዐይሲ ድምፀይ እንታይ ገብራ እየን? ስለዚ ሓቂ እቲ ቃል ምሽ? ኣባጊዐይ እንታይ ገብራ እየን? እስኪ ድምፀይ በሉ እስኪ። እንታይ ገብራ እየን? ይሰምዓ እየን። ስለዚ ድምፂ እግዚኣብሔርሲ ይሰምዖ እየን፣ ናይ ጓስአን ድምፅስ ይሰምዓ እየን። ኦኬ፣ እዚ እንተ ደኣ ኢልና ከመይ ዝበለ እዩ ግን ናይ ጓሳና ድምፂ? ከመይ ዝበለ እዩ ናይ ጎይታ ድምፂ? ከመይ ዝበለ እዩ ናይ እግዚኣብሔር ድምፂ? ከመይ ዝበለ እዩ ድምፂ ኣምላኽ? ከመይ እዩ መፍለጢኡ ሲ? ብኸመይ ኢና ክንፈልጦ ንኽእል? ከመይ ዝበለ እዩ እዚ ድምፂ እዚ? ኢየሱስ ክርስቶስ ጎይታ እዩ። ኣብ ብዙሕ ጥቕስታት ብዙሕ ሓሳባት ክትረኽቡ ትኽእሉ ኢኹም። ኣነ ግን ንገለ ሓሳብ እንዳልዓልኩ እየ ዝኸይድ። እግዚኣብሔር ዝተመስገነ ይኹን። ዳዊት ኣብ መዝሙሩ ኣብ 29 ምዕራፍ ካብ 3 ጀሚርኩም ክትከዱ ከለኹም ድምፂ እግዚኣብሔር ሲ ብስልጣን እዩ ይብለና። ስለዚ ናይ ጓሳኻ ድምፅስ ስልጣን ኣለዎ። ካብቲ ከባቢኻ ዘሎ ድምፂ ዝፍለየሉስ ስልጣን ዘለዎ ድምፂ እዩ ናይ ጓሳኻ። ኣብዚ ዓለም እዚ ማእለያ ዘይብሉ ድምፅታት ኣሎ። ብዙሕ ዓይነት ድምፅታት ኣለዉ። ጭልጭል ዝብል ድምፅታት ሲ መሊኡ እዩ። ከባቢኻ ሲ ብዙሕ ዓይነት ድምፅታት እዩ ዘለዎ። ካብ ካልኦት ድምፅታት ዝፍለየሉ ናይ ጓሳኻ ድምፂ ግን ድምፂ ጎይታኻ ስልጣን ኣለዎ። ኣታ ኣሜን ዶ? ድምፂ ናይ ኢየሱስ ስልጣን ኣለዎ። ኣብ ልዕሊ ኩሉ ድምፅታት ስልዕል ዝበለ ድምፂ እዩ። ናይ ድምፅታት ኩሉ ድምፂ እዩ ድምፂ ጎይታኻ። ኣሜን ዶ? ድምፂ ስልጣን ዘለዎ ድምፂ እዩ። ኣይተረዳእትኩምን መስለኒ። ከነንብቦ እቲ ቃል። መዝሙር ዳዊት 29 ንኺድ። ዳዊት ኣብ መዝሙሩ ከምዚ ኢሉ ኣሎ። ምዕራፍ 29፣ ድምፂ እግዚኣብሔር ኣብ ልዕሊ ማያት እዩ፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ። ድምፂ እግዚኣብሔር ብስልጣን፣ ድምፂ እግዚኣብሔር ብግርማ እዩ ይብል ቁፅሪ 4። ስለዚ ናይ ጎይታኻ ድምፂ፣ ናይ ጓሳኻ ድምፂ ሲ ስልጣን ኣለዎ፣ ግርማ ድማስ ኣለዎ። ግሩም ድምፂ እዩ። ካልእ ድምፅታት ግርማ የብሉን፣ ግሩም ኣይኮነን። ናይ ጓሳና ድምፂ ግን ግርማ ኣለዎ። ክትሰምዖ ከለኻ ሲ ግሩም እዩ ኣሕዋተይ፣ ደስ ዘብለካ ግርማ ዘለዎ ድምፂ እዩ። ናይ ድምፅታት ኩሉ ድምፂ እዩ ናይ ጎይታኻ ድምፂ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ስልጣን ኣለዎ፣ ግርማ ድማ ኣለዎ እዚ ድምፂ እዚ። ካልእ ኣብ ቀዳማይ ነገስቲ ምዕራፍ 19 ኬድኩም ክትርእዩ ከለኹም ናይ ኤልያስ ህይወት ንፈልጦ ኢና ምሽ? ድምፂ መፆ ነይሩ ምሽ? ብዙሕ ዓይነት ድምፅታት መፆ ነይሩ። ቀዳማይ ነገስቲ ምዕራፍ 19 እየ ዘለኹ። ድምፂ ብዙሕ ይመፆ ነይሩ። ሓንሳብ ብሓዊ መፅእ፣ ሓንሳብ ብብርቱዕ ህቦብላ ዘለዎ ንፋስ መፅእ። ግን ዝገርመኩም ናይ ጎይትኡ ድምፂ ግን ኣብኡ ይነበረን። ኣብቲ መወዳእታ ዝመፀ ድምፂ ግን ህዱእ ዝኾነ ልስሉስ ድምፂ መፅዩ። ናይ ጎይታኻ ድምፂ ሲ ህድኣት ኣለዎ። ዳዊት ኢሉሉ ምሽ 23 መዝሙሩ ንሱስ ንነፍሰይ የህድኣ እዩ ኢሉ። ህድኣት እዩ ዝበካ። ናይ ጓሳኻ ድምፅስ እንታይ ኣለዎ? የህድኣካ እዩ። ህድኣት ኣለዎ። በቃ የዕርፈካ እዩ። ውሽጥኻ ሰላም ዝበካ እዩ። ዘረጋግኣካ ድምፂ እዩ። ዝርብሸካ ድምፂ ኣይኮነን። ዝህውኸካ ድምፂ ኣይኮነን። ዝርብፀካ ድምፂ ኣይኮነን። ዘናዕበካ ድምፂም ኣይኮነን። ንሱ እንታይ ኣለዎ? ህድኣት ኣለዎ። ዘረጋግኣካ ድምፂ እዩ። ዝገርመኩም ህዱእ ድምፂ፣ ህዱእ ንፋስ፣ ህዱእ ዝበለ ድምፂ ምስ መፆስ ኣብኡ ግን እግዚኣብሔር ነይሩ። ስሙ ይባረኽ። ናይ ጎይታኻ፣ ናይ ንጉስካ፣ ናይ ጓሳኻ ድምፅስ ህድኣት ኣለዎ። ንልብኻ እንታይ ዝገብር እዩ? ዘህድእ እዩ። ከምዚ ዳዊት ዝበሎስ ንሱ ንነፍሰይ እንታይ ዝገብር? የህድኣ እዩ። እስኪ የህድኣ በሉ እስኪ። ኣሕዋተይ፣ ዓለም እኮ ትህውፀካ እያ ምሽ? ትህውኸካ እያ። ገለ ትሰምዕ ዜናታት እሞ ትህወኽ፣ ልብኻ ይህወኽ፣ ትርበፅ፣ ገለ ነገር በቃ ትኸውን። ናይ ጎይታ ድምፂ፣ ናይቲ ጓሳኻ ድምፂ ኸ እንታይ ገብረካ? እስኪ የህድኣካ በሉ። የህድኣካ፣ የዕርፈካ፣ ሰላም ይበካ፣ ህድኣት ይበካ፣ ምርግጋእ ይበካ። ኣብዚ ዘመን እዚ ብዙሕ ድምፂ ኣሎ፣ ምሽ? ከባቢና ድምፂ ኣሎ፣ ዝዛረቡና ድምፅታት ኣለዉ፣ ብኣና ዝሓልፉ ድምፅታት ኣለዉ። ግን እዚ ድምፂ እዚ ካብኦም ይፍለ እዩ። እዚ ድምፂ እዚ ካብኦም ይፍለ እዩ። ኣሕዋተይ ኣስተውዕሉ፣ ውሽጥኹም ሲ ህድእ ዝበለ ድምፂ እንተመጻኩም ኣሎ ኮይኑ፣ ንሱ ናይ ጓሳኹም ድምፂ እዩ። ኣብ ውሽጥኹም ህድኣት ዝፈጥር፣ ሰላም ዝፈጥር፣ ዕረፍቲ ዝፈጥር፣ ምርግጋእ ዝፈጥር። ሳምታይምስ ኣይትብሉን ኣይተመከርኩምን ከምዚ ረበሻ ኣብ ዘለዎ፣ ነውፂ ኣብ ዘለዎ፣ ገለ ኣብ ክትኮነሉ ኣብ ዝግብኣካ ሲ ውሽጥኻ ግን እንታይ ይብል? በቃ ሬስት ይገብር፣ በቃ ሩፍ ይብል፣ ሩፍታ ስምዖ። ንሱ ናይ ጓይታኻ፣ ናይ ጓሳኻ ድምፂ እዩ። ከምዚ ዓይነት ድምፂ እዩ ናይ እቲ ጓሴካ ድምፂ፣ ናይቲ ሕያዋይ ጓሳ ድምፅስ ከምዚ እዩ። እግዚኣብሔር ዝተመስገነ ይኹን። እንታይ ኢሉ ኣሎ ኢለኩም ኣለኹ? ኣባጊዐይሲ ድምፀይ ይሰምዓ እየን። ባይ ዘ ወይ ድምፂ ምስማዕ ጥራሕ ዘይኮነስ ወሲኹ እንታይ ኢሉ ኣሎ? እንታይ ኢሉ? ዝስዕባኒ፣ ይስዕባኒ እየን ከዓ ኢሉ። ምሽ? እንተሰሚዕካዮ ሲ በቃ ክስዕቦ ዝገብረካ እዩ። ትዝክሩ ኢኹም ኣብ ወንጌል ዮሃንስ ምዕራፍ 1 ካብ መወዳእታ ሓሳብ እንድሕር ርኢኹሞ፣ እቶም ክልተ ደቀ መዛሙርትስ ናብ የሱስ ምስ መፁስ፣ "ኣበይ ሰፊርካ ጎይታ?" ኢሎም ምስ መፁስ፣ "ንዕሮ እዩ" ዝብል ድምፂ ምስ ሰምዑስ፣ በቃ እቲ ድምፂ እቲ ወሲድዎም፣ በቃ ኣረጋጊእዎም። ንሶም ሪኦም ክምለሱ እዮም መፂኦም። ርኢኻ ዘምልስ ግን ኣይነበረን። እንታይ ዝገብር ነይሩ? ዘውዕል ነይሩ። እንታይ ይገብር ነይሩ? በቃ ስሒቦም፣ ተመሲጦም፣ ልቦም ሲ ዕረፍቲ ተረጋጊኦም፣ በቃ ሙሉእ መዓልትስ ምስኡ ውዓልና ኢሎም። እግዚኣብሔር ዝተመስገነ ይኹን። ምኽንያቱ ናይ ጎይታኻ፣ ናይ ጓሳኻ ድምፅስ እንታይ እዩ ዝገብር? የረጋግኣካ እዩ፣ የህድኣካ እዩ። ኣሕዋተይ፣ ዳዊት ትዝክሩ ኢኹም፣ ከምኡ ኢሉ ምሽ፣ "ኣብ ልሙዕ ሸኻ የውዕለኒ፣ ናብቲ ዝዓርፈሉ ማይ ድማስ ይመርሓኒ" ይብል ምሽ? ባይ ዘ ወይ መጓሰ ኣባጊዕ ኩሉ ግዜ ከምዚ ኣበይ እያ ትዓርፍ መሲልኩም? ኣብቲ ጓሳኣ ዘለዎ ከባቢ እያ ትዓርፍ። ድምፂ ጓሳኣ እንዳሰምዐት እያ ትዓርፍ። ንሱ ብዘይብሉ ክትዓርፍ ኣይትኽእልን እያ። ኣብ ዝዓርፈሉ ኢሉ በቃ ኣብቲ ንሱ ዘለዎ ህልውና ናቱ፣ ናይ ጓሳኣ ህልውና ሲ ወሳኒ እዩ ንዓ ንዕረፍታ። ኢየሱስ ክርስቶስ ጎይታ እዩ። ስለዚ ናይ ጓሳኻ ድምፅስ ዕረፍቲ ኣለዎ፣ ህድኣት ኣለዎ፣ ሰላም ኣለዎ፣ ሓጎስ ኣለዎ። በቃ ርኢ ኣቢልካዮ ዝኽየድ ጥራሕ ኣይኮነን። ከምዞም ደቀ መዛሙርቲ በቃ ዘውዕለካ፣ ዝስሕበካ፣ ሩፍ ዘብለካ፣ ዘህድኣካ፣ ግዜ ዘውስደካ። እግዚኣብሔር ዝተመስገነ ይኹን። ከምዚ እዩ ድምፂ ናይ ጓሳኻ። ኣሜን ዶ? ሙቐት ኮይኑ ኣሎ፣ ኣይ ኖው፣ ግን ተኻእለና ቀልጢፍና ክንውድእ ኢና። እግዚኣብሔር ዝተመስገነ ይኹን። ኣጆኹም፣ እግዚኣብሔር ዝተመስገነ ይኹን። ስለዚ ናይ ጓሳና ድምፅስ ከምዚ እዩ። ናይ ጓሳና ድምፅስ ከምዚ እዩ። ኣባጊዐይ ድምፀይ ይሰምዓ እየን። እዛ ይሰምዓ ተባሂላ ዘላ ቃል ንገዛእ ርእሳ ኣብ ትግርኛ ምናልባት ኮንፊውዥን ትፈጥር ትኸውን እያ። ምስማዕ፣ ጽን ምባል ገለ ዝብል ማለት እዩ። ኣብ ናይ እንግሊሽ ሄሪንግ፣ ሊስኒንግ ዝብል ማለት እዩ። ስለዚ ፍልልይ ኣለዎ። ጉግል ተገይርኩሞ ሕጂ ዳይረክትሊ ዲፈረንስ ናቱ ሓበኒ እንድሕር ኢልኩሞ እንታይ እዩ ዝብለኩም መሲልኩም? ነቲ ሄሪንግ ከመይ ገይሩ እዩ እዛ ምስማዕ ተተርጉማ ዘላ ኣብዚኣ፣ እታ ሄሪንግ ማለት እያ። ከመይ ገይሩ ይትርጉሞ መሲልኩም? ፕሮሰስድ እዩ። በቃ ከምዚ መስርሕ ዝወስድ እዩ ምስማዕ። በቃ ናይ ስነ ኣካላዊ መስርሕ ዘለዎ ምስማዕ ማለት ግዜ ወሲዱ ትርጉም ዝህበካ ማለት እዩ። እቲ ሊስኒንግ ግን ዳይረክትሊ ጽን ኢልካስ እቲ ዝመጻልካ ጥራሕ ትትርጉሞ ማለት እዩ። ከም ዘለዎ ዳይረክትሊ ትትርጉሞ ማለት እዩ። ትዝክሩ ኢኹም ንምሽ ሊድያ በዓል ጳውሎስ ክዛረቡ ከለዉ ሲ ናብቲ ዝዛረብዎ ቃል ሲ ጽን ትብል ነበረት ይብለና። ዳይረክትሊስ ሊስን ትገብሮም ነይራ። ምሽ ጽን ትብሎም ነይራ። እዚ ጎይታ የሱስ ክርስቶስ ዝዛረበሉ ዘሎ ምስማዕ ግን በቃ ምስኡስ ግዜ ወሲድካ ነቲ ድምፂ እቲ ሲ ተለማሚድካ ኢኻ እንታይ ትገብሮ? ትርጉም ኣብ ህይወትካ ዝህብ፣ ትርጉም ዘለዎ ዝኸውን። እግዚኣብሔር ዝተመስገነ ይኹን። ፕሮሰስ ድዩ መስርሕ ኣለዎ። ኣሜን ዶ? ኢየሱስ ክርስቶስ ጎይታ እዩ። ድማ እዚ ጥራሕ ዘይኮነስ፣ ንጎይታ የሱስ ክርስቶስ ምስማዕሲ ብጣዕሚ ዘድሊ ነገር እዩ ኣብ ህይወት። ሰሚዕካ ንጎይታ ምስዓብሲ ብጣዕሚ ኣብ ህይወትናስ ዘድልየና ነገር እዩ። ሓደ ካብ ቃል እግዚኣብሔር ከንብበልኩም ምሳሌ 1 እሞ ቁፅሪ 33 ዘላ ጥቕሲ ረእይዋ። ናይ ምስማዕሲ እንታይ ዓይነት ኣውትፑት ኣለዎ ንምርኣይ ማለት እዩ። ምሳሌ ምዕራፍ 1 ቁፅሪ 33 ዘላ ጥቕሲ ረእይዋ። እቲ ዝሰምዓኒ ግና ይብል። እንታይ ዝገብረኒ? እቲ ዝሰምዓኒ ግና እንታይ ይብል? እስኪ በልዎ እባ። ብደሓን ክነብር ወሲኹ ኸ ንኽፉእ ከይፈርሀ ከዓ ክሃድእ እዩ። ናይ ጎይታኻ ድምፅስ ዘህድእ እዩ። ክፉእ ከይፈራሕካስ እንታይ ዝገብረካ እዩ? ህድእ ኢልካ ሩፍ ኢልካ ትነብረሉ እዩ። ኣንታ ኣሜን በሉ። ኢየሱስ ክርስቶስ ጎይታ እዩ። ናይ ጎይታኻ፣ ናይ ንጉስካ፣ ናይ ጓሳኻ ድምፅስ ከምዚ ዓይነት ድምፂ እዩ። እንታይ ኢልዎ? ሓደ ቀዳማይ ብደሓን ኢኻ ትነብር ኢልዎ። ንዑ እንተሰሚዕካ ብደሓን ምንባር ጥራሕ ከይኣክል ከኣስ ወሲኹ ኸ እንታይ ኢልዎ? እቲ ዝገርም ከኣስ ክፉእ ከኣስ እንታይ ትገብሮን ኢኻ? ከይፍራህካሲ ትሃድእ። ክፉእ ኣብ ዘለዎሲ ተረጋጊእካ ትነብር። ነውፂ ኣብ ዘለዎስ ብሰላም ትነብር። ሽግር ኣብ ዘለዎስ ዓሪፍካ ትቕመጥ። እግዚኣብሔር ዝተመስገነ ይኹን። ስለዚ ኣባጊዐይ ድምፀይ ይሰምዓ እየን። ምስማዕ ድምፁ ከድልየና እዩ። ከምዚ ዘመን እዚ ገይሩ ንድምፁ ዘድልየና ዘመን የለን። ድምፂ ብዙሕ ስለ ዝበዝሐ ከባቢና፣ ብዙሕ ዓይነት ድምፂ ስለ ዘሎ፣ ውፅእ ከይበልካ ገዛኻ ከለኻ ብዙሕ ዓይነት ድምፂ ኣሎ። ዘስምዓካ ብዙሕ፣ ስምዓኒ ዝብለካ ብዙሕ ኣሎ ብደገ፣ ብዙሕ ነገራት ኣሎ። ካብዛ ሒዝናያ ዘለና መሳርሒት ኤሌክትሮኒክ ጀሚርካ ማለት እዩ። ብሶሻል ሚድያ፣ ብፌስቡክ፣ ብዩቲዩብ፣ ብጉግል፣ ብኢንተርነታት፣ ብዝተፈላለየ ነገራት ብዙሕ ዘስምዕ ነገር ኣሎ። ንሱ ግን ዝገርመኩም ህድኣት ኣይበካን እዩ። ክፉእ ከይትፈርሕ ኣይገብረካን እዩ። መሊስካ ክትፈርሕ እዩ ዝገብረካ። ናይ ጓሳኻ ድምፂ ግን ዝተፈለ ድምፂ እዩ። ብደሓን ዘነብር፣ ክፉእ ከይፈራሕካ ድማ ኣተሃዳዲኡ ዘቐምጥ ድምፂ እዩ። ክንሰምዖ ዝግብኣና፣ ነዚ ድምፂ እዚ ክንለማመዶስ ክንሰምዖስ ይግብኣና እዩ። ኣባጊዐይሲ ድምፀይ ይሰምዓ እየን። እዛ ዘንበብናያ ጥቕሲ ድማ እንታይ ኢሉና? እቲ ዝሰምዓንስ ብደሓን ክነብር እዩ። ብደሓን ምንባር ጥራሕ ከይኣክል ድማስ ክፉእ ከይፈርሐ ድማስ ብህድኣት ክቕመጥ። ክንደይ ትዕድልቲ ኣሕዋተይ። ድምፁ እንዳሰማዕካሲ ከባቢኻ እንዳተናወፀ ከሎስ ንስኻ ግን ብህድኣት ምንባር። ከምኡ ዶ ይኹነልና? ከምኡ ዶ ይግበረሎም ማእከልና? ድምፁ ምስማዕ ዶ ይኹነልና? ድምፁ ምስማዕ ይኹነልና እምበር። ህዱእ ድምፂ፣ ዘረጋግእ ድምፂ፣ ሰላም ዝህብ ድምፂ። እግዚኣብሔር ዝተመስገነ ይኹን። ግን እግዚኣብሔር ወይ ዝጓሳናስ ከመይ እዩ ዝዛረበና? ብኸመይ ዓይነት፣ ብኸመይ መንገድታት እዩ ዝዛረብ? ብምንታይ ይዛረበና? ብኸመይ መንገድታት እዩ ንዓይን ንዓኻትኩምን ሲ እንዳተዛረበና ዝነብር? ሕጂ እግዚኣብሔር ብብዙሕ ነገር ከም ዝዛረብ፣ ጎይታ ብብዙሕ ነገር፣ በቃ ብመንፈሱ ብብዙሕ ነገር ከም ዝዛረብ ብዙሕ ነገር ኣብ መጽሓፍ ቅዱስ ተጻሒፉልና ኣሎ። ንሎሚ ግን ንገለ ሓሳብ ከነልዕል ኢና። እግዚኣብሔር ሎሚ ነዚ መልእኽቲ እዚ ይእውጅ ኣሎ ኣብዚ ጉባኤ፣ ድምፁ ክንሰምዖ። ኣባጊዐይሲ ድምፀይ ይሰምዓ እየን። መለለይ መፍለጥየንሲ ድምፀይ ዝሰምዓ ምዃነን እዩ። ኣሕዋተይ፣ ርግፅ ናይ ጎይታ ዲኻ? ርግፅ ናይ ጎይታ ዲኺ? ርግፅ በጊዕ ዲኺ? ርግፅ በጊዕ ዲኻ? በጊዕ እንተ ደኣ ኮይንና ድምፁ የድልየና እዩ። የሱስ ክርስቶስ ጎይታ እዩ። ኣባጊዐይ ኢሉ ጎይታ። ድምፀይ እንታይ ይገብራ እየን? ይሰምዕኦ እየን። ድምፂ ካልእ ክመፅእ ከሎ ግን ዘይፈልጥኦ ስለ ዝኾናስ ካብኡ እንታይ ይገብራ እየን? ይጋልባ እየን። ድምፂ ጎይትአን ፈልየን ይፈልጣ እየን። ኣጠንቂቐን እየን ዝፈልጥኦ ኣባጊዕ። ኢየሱስ ክርስቶስ ጎይታ እዩ። ስለዚ ሎማዓንቲ ከመይ ገይሩ ጎይታ ንዓይን ንዓኻትኩምን ይዛረበና? ብኸመይ እዩ ዝዛረበና እግዚኣብሔር ኢና እንዳረኣና ክንከይድ። እግዚኣብሔር ዝተመስገነ ይኹን። ኣይነው ሙቐት ስለ ዘሎ እንዳቐልጠፍኩ ቅልጥፍ ቅልጥፍ ኢለ ክዛረብ ክፍትን እየ። ኣብ ቅልጡፍ ክውድእ እግዚኣብሔር ይመስገን። ኣይሕዘኩምን እየ ብዙሕ። ብኸመይ እዩ ግን እግዚኣብሔር ዝዛረበና? እግዚኣብሔር ብሕልሚ ዝዛረበካ እዩ። ኣምላኽ ብምንታይ ይዛረበካ እዩ? ብሕልሚ ዝዛረብ እዩ እግዚኣብሔር። ምሽ ዶ? ብሕልሚ ዝዛረብ እዩ። ሓቀይ እንደ? ንዮሴፍ ብሕልሚ ተዛሪብዎ ኣሎ። ዘፍጥረት 37 ኬድኩም እንተ ደኣ ርኢኹም እግዚኣብሔር ንዮሴፍ ብሕልሚ ከም ዝተዛረቦ ክትርእዩ ትኽእሉ ኢኹም። እግዚኣብሔር ብሕልሚ ይዛረብ እዩ። እግዚኣብሔር ኣብ ሓድሽ ኪዳን መጺኹም እንድሕር ርኢኹሞ ድማ ንዮሴፍ ማቴዎስ ወንጌል ምዕራፍ 1 ቁጽሪ 20 ከይድኩም ተንቢብኩም ብሕልሚ ገይሩ ንዮሴፍ ክዛረቦ ከሎ ትርእዩ ኢኹም። እግዚኣብሔር ብሕልሚ ይዛረብ እዩ። ብሕልሚ ገይሩ ይዛረብ እዩ እግዚኣብሔር። ኣነ ኣንተቦ ይብሎም ነይረ ኣብዚ ኣቢ ኣብ ስልጠና ኣብ ዝመጻሉ እዋናት ሲ ሓንቲ ሓፍትስ ብሕልሚ ሓደ ሕልሚ ነጊራትና ሓሊመ ኢላስ ሓደ መልእኽቲ ነጊራትና። ዘገርም ሕልሚ ከም ዘለዎ በቃ ተጠንቂቑ ንሕና ናብዝን ናብዝን ዘይንብለሉ ንጹር ብዝኾነ መልእኽቲ እቲ ዝኸውን ነገር ኣርእይዋ እግዚኣብሔር ሲ እዚ ሓሊመ ኢላስ ነጊራትና። ከም ዘለዎ ከዓ ተፈጺሙ ኣብዚ ማሕበር ማለት እዩ። እቲ ዝገርመኩም እግዚኣብሔር ብሕልሚ ዝዛረብ እዩ። ሕጂ ምዛረብ እዩ እግዚኣብሔር። ኣብዚ ዘመን እዚ ኣብ ሓድሽ ኪዳን ኣብ ዘመንናስ ጎይታ ብሕልምስ ይዛረብ እዩ። ይዛረብ እዩ ብሕልሚ። ሕልምኹም ዘጥፋእኩም ሰባት እንተ ደኣ ኣለኹም ኮንኩም እዚ እምበር ይወስኸልኩም እምበር። ኣሜን ዶ ኣሕዋተይ? ኣምላኽ ብሕልሚ ይዛረብ ይብለካ ኣለኹ። ይዛረብ እዩ እግዚኣብሔር። ዝጠፍኣኩም ዝረሳዕኩሞ ኣምላኽ ብብዙሕ ነገር ብሕልሚ ዝዛረበኩም ዝነበረ እግዚኣብሔር ሕጅም ይዛረብ እዩ። ቀጽልዎ፣ ኣቀጻጽልዎ። እግዚኣብሔር ይዛረበካ እዩ። ብሕልሚ መንገድታቱ ይነግረካ፣ ናበይ ትኸይድ የፍልጠካ። እግዚኣብሔር ዝተመስገነ ይኹን። ካልእ እግዚኣብሔር ድማ ብመላእኽቱ ድማ ዝዛረብ እዩ። ኣንተቦይ ሓፍትና ምሽ ከምኡ ትብለና ነይራ፣ ፌቦ ሓፍትና። ንዓ ኢሉስ ድምፂ ናይ ብዙሕ ድምፂ ዘለዎም እንታይ ሰማዕኩ? ናይ መላእኽቲ። ራእይ ዮሃንስ ክዛረብ ከሎ ዝገርመኩም እግዚኣብሔር ብምንታይ ይዛረብ እዩ ማለት እዩ? ብምንታይ ይዛረብ እዩ? ብመላእኽቲ ይዛረብ እዩ። ኣሕዋተይ ኣብ ሓድሽ ኪዳን እኮ እዩ እዚ። ኣብ ብሉይ ኪዳን ተመጺና እሞ ካብ ኣጋር ጀሚርካ ብመላእኽቲ እግዚኣብሔር ብመልኣኹ ተዛሪብዋ። ሕልፍ እንተልኩም ድማ ንኣብርሃም ብመልኣኹ ዝዛረቦ ነይሩ። ሕልፍ እንተልኩም ድማ ንበልዓም ድማ እግዚኣብሔር ብመልኣኹ ገይሩ ተዛሪብዎ። በቃ እግዚኣብሔር ሲ እንታይ እንዳገበረ ክመጽእ እዩ ማለት እዩ? ብመላእኽቱስ እንዳተዛረበ ይኸይድ እዩ። ኢብን ኣብዚ ዘመን እዚ ከዓ ብመላእኽቱ ንማርያም ጀሚርካስ ብመላእኽቱ እንዳተዛረበ ይኸይድ እዩ። እግዚኣብሔር ብመልኣኹ ንቀርኔሌዎስ ተዛሪቡ፣ ንማርያም ተዛሪቡ፣ ንኹሉስ ኣብዚ ዘመን እዚ ከይተረፈስ ብመልኣኽ እግዚኣብሔር ይዛረብ እዩ። ብመላእኽቱ እግዚኣብሔር ይዛረብ እዩ። ንገለ ነገር ከፍልጠካሲ እግዚኣብሔር መልኣኹ ልኢኹስ ይዛረበካ ክእል እዩ። እግዚኣብሔር ኢየሱስ ክርስቶስ ጎይታ እዩ። መልኣኹ ገይሩስ እንታይ ይገብር እዩ? ዮሃንስ እኮ ኣብ ራእይ ዮሃንስ ሲ ምሽ እዚ ኩሉ ተመክሮ ዘለዎ መንፈሳዊ ዓለም ብዙሕ ብጽሕና ዘለዎ ዮሃንስ ሲ እግዚኣብሔር ሽዑ መወዳእቱስ ብመላእኽቲ ድምፂ ገይሩስ ተዛሪብዎ። ኢየሱስ ክርስቶስ ጎይታ እዩ። እግዚኣብሔር ብመልኣኹ ከዓ ይዛረብ እዩ። ኣብዚ ግን እቲ ክፉእ ድማ ከም መልኣኽ ብርሃን ኣምሲሉ ንገዛእ ርእሱ ስለ ዝዛረብ ኣጠንቂቕና ኣብቲ ናይ ትራክ ናይ ኣምላኽ ክንህሉ ኣለና። ኣነጺርና ክንፈልዮ። ምክንያቱ ካልኣይ ቆሮንጦስ ምዕራፍ 11 ቁጽሪ 14 እንታይ ይብለና? እቲ ክፉእ እዚ ንገዛእ ርእሱስ ከም መልኣኽ ብርሃን እንታይ ገብራ እዩ? የምስል እዩ። ፎርጅድ መልኣኽ ክኸውን ማለት እዩ። መልኣኽ ብርሃን ዘይኮነስ ግን ኮፒ ይገብር። ስለዚ ብንጹር ኣብቲ ናይ ኣምላኽ ነገር ክትህሉ ኣለካ፣ ፈሊኻ ክትፈልጦ እምበር እግዚኣብሔር ብመላእኽቱ ይዛረብ እዩ። ኢየሱስ ክርስቶስ ጎይታ እዩ። ኣምላኽ ብነቢያት ከዓ ይዛረብ እዩ። ኣምላኽ ብምንታይ ይዛረብ እዩ? ብነቢ ይዛረብ እዩ። ብነቢያት ይዛረብ እዩ። ግብረ ሃዋርያት ምዕራፍ 11፣ ግብረ ሃዋርያት ምዕራፍ 11 ቁጽሪ 27ን 28ን ዘሎ ጥቕሲ ንኺድ። ኣብ ግብረ ሃዋርያት፣ ግብረ ሃዋርያት ምዕራፍ 11 ቁጽሪ 27ን 28ን። በታ ቅነ እቲኣ ነቢያት፣ ግብረ ሃዋርያት 11፣ 27ን 28ን። በታ ቅነ እቲኣ ነቢያት ካብ የሩሳሌም ናብ ኣንጾኪያ ወረዱ ምስ በለ፣ ሓደ ካባታቶም ከኣ ኣጋቦስ ዝስሙ ተንሲኡ፣ ኣብ ኩላ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ። እዚ ብዘመን ቄሳር ቀላውዲዮስ ኮነ። ስለዚ ነቢ ኣጋቦስ ጥሜት ክኸውን እዩ ዝብል ብነቢ እግዚኣብሔር ተዛሪቡ ኣብቲ ዘመን እቲ፣ ኣብዚ ሓድሽ ኪዳን ዘመን ማለት እዩ። እግዚኣብሔር ብነቢ ይዛረበካ እዩ። ብነቢያት ይዛረብ እዩ። ዕብራውያን ምዕራፍ 1 ቁጽሪ 1 ክዛረብ ከሎ፣ ቀደም እግዚኣብሔር ነቦታትናሲ ብነቢያት ገይሩ እንታይ ገይርዎም? ተዛሪብዎም። ሕጂ ግና በቲ ወራስ ኩሉ ዝገበሮ ብወዱ ብክርስቶስ ገይሩስ እንታይ ገበረና? ተዛረበና። ብነቢያት ይዛረብ እዩ። ሕጂ ድማ ብነቢያት ድማስ ብነቢያት ይዛረብ እዩ፣ ብወዱ ከዓ ሕጂ ይዛረብ ኣሎ። ሕጂ እኳ እዚ ትሰምዕዎ ዘለኹም ቃልሲ ናይ መን ቃል እዩ? እዚ ንሰምዖ፣ እዚ ንዛረቦ ዘለና ቃልሲ፣ ኣሕዋተይ፣ ስለ ዝደለኹ ኣይኮንኩን ዝዛረቦ፣ ክእለት እኮ የብለን። ወላ ስለ ዝደለኻ ኣብዚ መድረኽ ወፂኻሲ ክትዛረብ ዓቕሚ የለን። ከተገልግልሲ በቲ ኣምላኽ ዝሃበካ ጥራሕ ኢኻ ክትገብሮ ትኽእል። ኣነ እፈልጥ ኣብ ሱዳን ሓደ ኣሸግር ኣቢልዎም ሓደ ሓዊ፣ ካብ መን በሊጽኩም፣ ካብ መን እቲ ዓቢ እንዳበለስ መሰ ሸገሮምሲ፣ ዋ፣ በል እስከ ንሃቦ ኢሎምስ ሂቦሞ እቲ መድረኽ። ኣብ መድረኽ ደይቡ ሽዑ ሒዙ ነታ ማይክ፣ ኣይከኣልን እዩ ብስጋ። የሱስ ክርስቶስ ጎይታ እዩ። ኣምላኽ ዝረድኣካ ጥራሕ ኢኻ ደው ኢልካ ክትዛረብ ትኽእል። እዚ ሕጅስ ናይ ጎይታ እዩ። ጎይታ ስለ ዝረድኣና ኢና። ጎይታ ስለ ዝረድኣኩም ትሰምዑ ኣለኹም፣ ጎይታ ስለ ዝረድኣኒ ኸኣ እዛረብ ኣለኹ። እዚስ ጎይታስ ይዛረበና ኣሎ። ኢየሱስ ክርስቶስ ጎይታ እዩ። ብወዱ ይዛረብ እዩ። እግዚኣብሔር ዝተመስገነ ይኹን። ብነቢያት ይዛረብ እዩ፣ ብወዱ ይዛረብ እዩ። ብመዝሙር ድማ ይዛረበካ እዩ። መዝሙር ዳዊት 42 ቁጽሪ 8፣ 43 እንዲ 42። መዝሙር ዳዊት፣ ኢየሱስ ጎይታ እዩ። 42 ቁጽሪ 8፣ መዝሙር ዳዊት 42 ቁጽሪ 8፣ እግዚኣብሔር ለውሃቱ ብመዓልቲ ይሰድድ፣ ብለይቲ ድማ መዝሙሩ ምሳይ ኣሎ። እግዚኣብሔር ብምንታይ ከኣ ዝዛረበካ እዩ? ብመዝሙር። ንኣምላኽ ህይወተይ እውን እልምን ይብል ሽዑ። እግዚኣብሔርሲ ለውሃቱ ብመዓልቲ ሰድድ። ሕጂ እኮስ ለውሃቱ እኮ እዩ ሰዲዱልና። ለይቲ ድማስ እንታይ ኢልዎ? መዝሙራቱሲ ምሳይ እዩ። ኣምላኽ ብመዝሙር ከኣ ዝዛረበካ። ክብሪ ንስሙ ይኹን። ጓሳኻስ ብመዝሙር ከኣ ዝዛረበካ እዩ። ድምፁ የስምዓካ እዩ። እግዚኣብሔር ዝተመስገነ ይኹን። ድማ ብቓሉ ኸኣ ይዛረበካ እዩ። ብቓል ይዛረበካ። ቁጽሪ 3 ብታ ምዕራፍ ተመሊስኩም ጎይታ ክዛረብ ከሎስ ኣባጊዐይሲ ቃለይ ይሰምዓ እየን ዝብል ቃል የስምዓካ። እንታይ ግብረልካ? ብቓል ገይሩስ ይዛረበካ፣ ቃል የስምዓካ። ኣሕዋተይ፣ ዕድለኛታት ኢና፣ ቃሉ ክንሰምዕ ስለ ዝኾነልና። ቃሉ ክንሰምዕሲ ኮፍ ክንብል ስለ ዝኸኣልና። ኣምላኽሲ ኣብ ዝፋኑ ኮይኑ ዝሪኣ ስእሊ እንተ ደኣ ኣሎ ኮይኑ፣ ብዚ ሕጅስ እዛ ስእሊ እዚኣ እያ። Can you imagine? ብዙሕ ስእልታት ኣሎ ምሽ? ንሱ ግን ደስ ኢልዎ ዝርእየካ ስእሊ። በቃ እግዚኣብሔር ዝተመስገነ ይኹን። ብቃሉስ እግዚኣብሔር ይዛረብ እዩ። ብዕጫ ወደ ይዛረበካ እዩ። ብለቶር ይዛረበካ እግዚኣብሔር። ብዕጫ። ንሕና ነውደቃ ምሽ እታ ዕጫ፣ እግዚኣብሔር ግን መዛረቢ ጥቀመላ። ናበይ ከም ትወድቕሲ ኣብ ዝፋኑ ኮይኑስ ይውስነልካ። ትዝክሩ ኢኹም ምሽ? ምሳሌ ምዕራፍ 16 እሞ ክንጅምር። ምሳሌ 16 ቁጽሪ 33። መጽሓፍ ምሳሌ ምዕራፍ 16 ቁጽሪ 33። ዕጭ ናብ ሕቑፊ እዮም ዘውድቑ፣ ንመን ከም ዝበጽሕ ግና እግዚኣብሔር እንታይ ዝገብሮ? ዝምድቦ። ግብረ ሃዋርያት ከይድኩም እንድሕር ርኢኹሞ ምዕራፍ 1 ካብ 24 ድማ፣ ኦ ልቢ ኩሉ ትፈልጥ ኢሎም ክጽልዩ ምስ ጀመሩ ሲ ኣምላኽ ብምንታይ ተዛሪቦም? ናብታ ዕጫ ተበሉስ፣ እታ ዕጫስ ፈልያ ነቲ ሓደ። እግዚኣብሔር ይባረኽ። ኣምላኽ ብዕጫ ምዛረበካ እዩ። ይዛረበካ እዩ። እሶም ጸልዮም እዮም። መልሲ ናይ ጸሎቶም እግዚኣብሔር ክምልስ ከሎ ግን ብምንታይ መሊስዎም? ኢየሱስ ክርስቶስ ጎይታ እዩ። ብኹሉ ነገር እግዚኣብሔርስ ብብዙሕ መንገድስ ይዛረበና እዩ እግዚኣብሔር። ጥራሕ ንሕና እንታይ ንግበር? ክንሰምዖሲ እንታይ ንኹን? ድልዋት ንኹን። ድልዋት ንኹን። ምሽልና እቲ ዝሰምዓኒ ምሽል ኢሉ ኣሎ። ዘንበብናዮ እንታይ ይኸውን? ብደሓን ይነብር። ንሕና ጥራሕ ንስማዕ። ንሕና ጥራሕ ንኽንሰምዖሲ ድልዋት ንኹን። እሞ ነዚ ድምፂ እዚ ክንሰምዕሲ እንታይ ክንገብር ይግባኣና ኸ ንሕና? እንታይ ኢና ክንገብሮ ዝግባኣና? እንታይ ንግበር? ናይ ጓሳና ድምፅስ ኣጠንቂቕና ክንሰምዖ ኣለና ኢለ እብለኩም ኣለኹ። ግን እንታይ ንግበር? ከመይ ጌርና ንስማዓዮ? ነዚ ህዱእ ድምፂ፣ ነዚ ዘዕርፍ ዘረጋግእ ድምፂ ከመይ ጌርና ንስማዓዮ? ከመይ እንተገበርና ንስማዓዮ? እዚ ካብ ህይወተይ ከይተረፈ ተመክሮ እየ ዝነግረኩም ዘለኹ። ጎይታ ኩሉ ግዜ ኣብ ህልውንኡ ኩኑ። ኣብ ምንታይ ኩኑ? ኣብ ህልውንኡ ኩኑ። ኣብቲ ናቱ ፕረዘንስ ኩኑ። ኣቫይላብል ኩኑሉ ንጎይታ። ኩሉ ግዜ ሲ ተረኸቡሉ ንጎይታ። ኣብ ህልውንኡ ተረኸቡ። ትፈልጡ ኢኹም ምሽ ዘፍጥረት ምዕራፍ 3 ኣዳምን ሄዋንን ሲ ኣብ ምንታይ ነይሮም ኩሉ ግዜ? በቃ ኣብ ክብሩ ብህልውንኡ ነይሮም። ስለዚ ክመሲ ከሎ እግዚኣብሔር ይመጾም፣ ይዛረቦም፣ ድምፂ የስምዖም። ክወግሕ ከሎ ድማ ድምፂ የስምዖም። ከም ኩሉ ድምፁ እኳ ስምዖም እኳ ይመፅኡ። ሽዑ ሄዋን ምስ ወደቐት ሲ ሰብ ካብ ኣምላኽ ጠፊኡ፣ ኣዳም ካብ ኣምላኽ ተሓቢኡ። እግዚኣብሔር እንታይ ኢልዎ ሽዑ? ኣዳም ኣበይ ኣለኻ ኢልዎ። ኣብቲ ኣበይ ኣለኻ ኣብ ዘለዎ ጠፊእዎ ኣይኮነን እኮ እግዚኣብሔር፣ ትፈልጡ ዲኹም? ግን ኣብቲ ዝለመዶ እግዚኣብሔር ኣብቲ ዝርከበሉ ህልውንኡ ኣብቲ ፕረዘንስ ኣይጸንሖን። ካብኡ ወፂኡ ጸኒሕዎ። ኣዳም ኢልዎ ሽዑ ኣነ ተሓቢአ ኣለኹ ኢልዎ። ተሓቢአ፣ ፈሪሐስ ተሓቢአ ኢልዎ። እንታይ ደኣ ኾንካ ካብታ ኣይትብላዕ ኢለ ዝኣዘዝኩኻ ዶ በሊዕካ ኢኻ ኢልዎ። ኖ፣ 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 ኣነ ኣይኮንኩ፣ እንታ ዝሃብካኒ እያ እዚ ኩሉ ዝገበረት ኢልዎ። ኣሕዋተይ፣ ኩሉ ግዜስ እንታይ ንኹነሉ? ኣብ ህልውንኡ ኣቫይላብል ኩኑሉ ንጎይታ። ድምፁ ከስምዓኩም እዩ። ኣንጊሁ ድምፁ የስምዕ እዩ ንሱ። ኣንጊሁ ድምፁ ከስምዓካ እዩ። ድምፁስ ኣጠቢቕካ ክትሰምዖ ኢኻ። እግዚኣብሔር ዝተመስገነ ይኹን። ድምፁ ክትሰምዖ ኢኻ። ጎይታ ይባረኽ። ምዕራፍ 4 ከይድኩም እንተሪኢኹሞ ንቃየል መፂኡ ድምፁ እግዚኣብሔር ከስምዖ። ቃየል ኢልዎ፣ እንታይ ደኣ ኾንካ ገጽካ ጸሊሙ? ጽቡቕ ተትገብር ነይርካ እኮ እንታይ ምኾንካን? ከምዚኣ ምኾንካን? ሓጢኣት ትቃጸወካ እያ ዘላ፣ ትበኣሰካ ኣላ ኢልዎ። ምለካ እንዶ ኢልዎ፣ ምለካ። ሓጢኣት ምለኮ እንዶ። ንነገራት ምለኮ፣ በቃ እስኻስ እንታይ ግበሮ? ግዝኣዮ እስኻ ምለኮ እምበር። ድምፁ ክትሰምዕ ክትክእል ኢኻ። የሱስ ክርስቶስ ጎይታ እዩ። ወሲኹ ኸዓ መፂዎ ኸዓ እግዚኣብሔር። ቃየል ኢልዎ። ሓውኻ ኣበይ ኣሎ ኢልዎ ኸዓ ድሓር። ኣነ ዶ ሓላዊ ሓዊ እየ ኢልዎ። እግዚኣብሔር እኮ የስምዕ እኮ እዩ፣ ይዛረብ እኮ እዩ እግዚኣብሔር። ጓሳኻ ይዛረብ እዩ ሓወይ፣ ይዛረበካ እኮ እዩ። የስምዓካ እዩ፣ ከስምዓካ መጽእ እኮ እዩ። ኩሉ ግዜ እኮ እዩ ዝዛረብ፣ ኩሉ ግዜ መጽኣካ። ኖ፣ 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 ሓደ ነገር ተፈጢሩ ኢልዎ እግዚኣብሔር ሽዑ። ካብታ ንደም ሓውኻ ኣቤል ዝተቐበለት ምድርስ ኣውያት ይመጽኣኒ ኣሎ፣ ድምፂ ይመጽኣኒ ኣሎ ኢልዎ። ገለ ነገር ጌርካ ኣለኻ ኢልዎ። ኣሕዋተይ፣ ኣምላኽ ይዛረብ እዩ። ብኹሉ ነገር እንዳተዛረበ እዩ ዝኸይድ። ኣብ ህልውንኡ ጥራሕ ኩኑ፣ ኣምላኽ ክዛረበኩም እዩ። ድምፁ ጓሳኹም ኣጠንቂቕኩም ክትሰምዑ ኢኹም። እግዚኣብሔር ዝተመስገነ ይኹን። ንሱ ፍሉይ ድምፂ እዩ። ካብ ካልእ ድምፂ ዝተፈለ ድምፂ እዩ። ህድኣት ዘለዎ ድምፂ እዩ። እግዚኣብሔር ዝተባረኸ ይኹን። ድማ ኣባጊዐይ ምሽ ኢልወን፣ በጊዕ ክትከውን ኣለካ። ጤል ተኾንካ ድምፁ ይሰምዕን ኢኻ። በጊዕ ክትከውን ኣለካ። በጊዕ ኩሉ ግዜ እንታይ እያ ትኸውን መሲልኩም? ሕብረት እያ ትፈቱ። ብሕብረት እያ ትጓሶ። ብሕብረት እያ ትወፅእ። ብሕብረት እያ ካብ ጸላኢ እያ ትሃድም። ስለዚ ንገዛእ ርእስኻሲ ኩሉ ግዜስ ኣብቲ ሕብረት ዘለዎ ኣብኡ ፍተዎ። እሱ ጸሎት ዘለዎ ፍተዎ፣ ሆምሰል ዘለዎ ፍተዎ፣ ናይ ኣምላኽ ሕብረት ዘለዎ ፍተዎ። በቃ በጊዕ ከምኡ እያ። ብዘይ ሕብረት ማዕርግ የብላን በጊዕ። በይና እንተኾይና እንታይ እያ ትገብር? በቃ ትባረር፣ ግልብልብልብልብ እያ ትብል። ክትሃድእ እንተኾይናሲ በቃ ኣብቲ መጓሲኣ እያ ክትከውን ዘለዋ። ምስ ጓሳኣ እያ ክትከውን ዘለዋ፣ ምስተን መጓሲኣ እያ ክትከውን ዘለዋ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን ዶ? ኢየሱስ ጎይታ እዩ። ድማ ድምፁስ ክትፈልጦ ኣለካ፣ ከተለልዮ ኣለካ፣ ክትለማመዶ ኣለካ። ፕሮሰስ ዝበልኩኹም እዚ እዩ። ክትለማመዶ ኣለካ ንድምፁ። ኩሉ ግዜ ሲ እንታይ ክትገብሮ ኣለካ? ክተላልዮ፣ ክትፈልጦ ክትክእል ኣለካ። ዝክሩ ኢኹም ምሽ ማርያም መግደላዊት፣ ዮሃንስ ወንጌል ምዕራፍ 20 ቁፅሪ 16 ከባቢ ዘሎ ጥቕሲ፣ ልክዕ ንሱ ካብ ሞት ተሲኡስ ብዙሕ ነገራት ኣለዉ ከባቢኣ፣ ንሳ ትበክላ፣ ኩነታት ሽግር እዩ ዘሎ። ካብዚ ኩሉ ድምፅታት ፍልይ ኢሉ ግን ማርያም ምስ መላሲ እንታይ ኢላቶ መሲልኩም? ረቡኒ፣ መምህረይ፣ እዚ ድምፂ እዚ ይፈልጦ እየ። ናይ መምህረይ ድምፂ እዩ እዚ ድምፂ እዚ። ፍልይ ኣቢላ ካብቶም ናይ መላእኽቲ፣ ካብቶም ኣብኡ ዘለዉ ሓለውቲ፣ ካብቲ ከባቢ ዘሎ ድምፅታት ኩሉ ሲ ፍልይ ኣቢላስ እንታይ ኢላቶ? መምህረይ፣ ድምፅኻ እዩ እዚ። ከምኡ ዶ ንኸውን ሎሚ ኣሕዋተይ? ኣባጊዐይ ድምፀይ የለልያ እየን። እሞ ኸዓስ ካብ ሞት ተሲኡ ናይ ዝመፀ ድምፂ ናይ ፈታዊኣ ኣለልያቶ። ፍልይ ኣቢላስ እንታይ ኢላቶ? ረቡኒ ኢላቶ፣ መምህረይ። እዚ ደኣ ለሚደዮ እንዴ እዚ ድምፂ እዚ? እዚ ደኣ ፈልጦ እንዴ? እዚ ድምፂ እዚ ደኣ ኣብ ትሕትኡ ክንደይ ተማሂረሉ እንዴ? ተፀናኒዐሉ እንዴ? ዝፈልጦ ድምፂ እንድዩ ኢላቶ። ኢየሱስ ክርስቶስ ጎይታ እዩ። ሃሌሉያ። ከምኡ ዶ ይግበረልና ኣሕዋተይ? ከምኡ ዶ ይኹነልና? ከም ማሕበር ከምኡ ዶ ይኹነልና? ከም ውልቀ ሰብ፣ ከም ስድራ ቤት ከምኡ ዶ ይኹነልና? ድምፁ ኣጠንቂቕና ምልላይ ዶ ይኹነልና? በቃ ጽን ኢልና ጥራሕ ሰሰሚዕና ክንድርብዮ ዘይኮነሲ፣ በቃ ፕሮሰስድ ጌርና ምስ ህይወትና ሲ እንታይ ክንገብሮ? ከነለልዮ። እዚ ናይ መምህረይ ናይ ጓሳይ ድምፂ እዩ ክንብሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ድማ ከነምልኾ ኣለና ንኣምላኽ። ዝግብኦ ክብሪ ክንህቦ ኣለና፣ ወርሽፕ ክንገብሮ ኣለና፣ ክንሰምዖ ድምፁ እንተ ደኣ ኮይንና። እግዚኣብሔር ዝተመስገነ ይኹን። እንታይ ክንገብሮ ኣለና? ከምዚ ክንገብሮ ዝጸናሕና ንኣምላኽ እንዳምለኽና። ምሽ ብዙሓት በገና ምጹለይ ገለ ክብሉ ከለዉ በዓል ዳዊት፣ ወርሽፕ እንታይ ይገብረልካ እዩ መሲልኩም? ድምፂ የምጻልካ እዩ። ናይ ጓሳኻ ድምፂ ይልቀቐልካ እዩ። ኣየራትካ ይቐልል እዩ። ይኸፍት እዩ፣ ሰማያት ይኸፍት እዩ ኣምልኾ። እግዚኣብሔር ዝተመስገነ ይኹን። ጸጥታ ድማ የድልየና። ንጎይታ ዝኸውን ግዜ፣ ጸጥ ዝበለ፣ ህድእ ዝበለ፣ በይኑ ብሕት ኢሉ ምሳና ዝዘራረበሉ፣ ንሕና ድማ ምስኡ ብሕት ኢልና ንዘራረበሉ ግዜስ ክህልወና ኣለዎ፣ ድምፁ ክንሰምዕ። ኣሽምባይ ዶ ኣነን ንስኹምን ጎይታ የሱስ ባዕሉ ትፈልጡ ኢኹም ምሽ? ማርቆስ ወንጌል ምዕራፍ 1 ቁፅሪ 35 ከድኩም እንተሪኢኹም ሲ፣ ጎይታስ ኣንጊሁስ በይኑ ብሕት ኢሉ ሲ እንታይ ገብር ነይሩ? ምስ ኣቦ ዝዘራረብ ነይሩ። ድምፂ ኣቦኡ፣ ድምፂ ናቱ ድማ ናብ ኣቦ። እግዚኣብሔር ዝተመስገነ ይኹን። ናይ ብሕት በቃ ጸጥ ዝበለ ድምፂ ዘይብሉ፣ ዘይርብሽ ዘይብሉ፣ ኩነታት ዘይብሉ ሲ ምስኡ ጥራሕ ግዜስ ይሃልኹም። ኣጠንቂቕኩም ክትሰምዕዎ ኢኹም። ኣብ ህይወት ዘመነይ ዝተመኮርክዎ፣ ዝሓለፍክዎ ጎደና ኩሉ እየ ዝነግረኩም ዘለኹ። ኣጠንቂቕኩም ናይ ጓሳኹም ድምፂ ክትሰምዕዎ ኢኹም። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ድምፁ በቃ ጸጥ ኢልኩም ስምዕዎ። ድማ ንጹሃት ልቢ ከዓ ንኹን። ንጹህ ልቢ ይፈቱ እዩ ጎይታ። ኣብ ዝሓለፈ ግዜ ዝረኣናዮ ኣብታ ናይ ሃናን ናይ ኤልን፣ ኤሊ ኣርግ እዩ ነይሩ። ድምፂ እግዚኣብሔር ውሒዱ ነይሩ። ቃል እግዚኣብሔር ውሒዱ ነይሩ። እግዚኣብሔር ግን ናብ መን መፂኡ መሲልኩም? ናብ መን መፂኡ? ናብቲ ቆልዓ፣ ናብ ሳሙኤል። ንምንታይ ናብኡ መፂኡ መሲልኩም? ልቡ ፈትይዎ፣ ንጹህ ልቡ ርእዩሉ። ልቡ ንጹህ እዩ። እምበር ሳሙኤል እኮ ኣብታ ግዜ እቲኣ እኮ ቆልዓ እዩ። ቃል እግዚኣብሔርም ኣይፈልጥን እዩ። ንኣምላኽም ኣይፈልጦን እዩ እኮ። ድምፂ ምስ መጾ ንገዛእ ርእሱ እቲ ምልክት ዝበካስ ናብ መን እዩ ኸይዱ? ናብ ኤሊ ኸይዱ "ጸዊዕካኒ" ኢሉ። "ኧረ ኣነ ኣይጸዋዕኩኻን።" ኤሊ ግን ኣብኣ እንታይ ገይሩ ኣስተውዒሉስ ኣምላኽ ዝዛረበሉ ነዚ ወዲ። ኢየሱስ ክርስቶስ ጎይታ እዩ። ኣታ ዝዛረብ እዩ እግዚኣብሔር። ጓሳኻ ይዛረብ እዩ። በቃ እንታይ ይገብር እዩ? ንኹሉ ዝዛረብ፣ ንወዲ ዝዛረብ፣ ንቆልዓ ዝዛረብ፣ ንሰበይቲ ዝዛረብ፣ ንሰብኣይ ዝዛረብ። በቃ ንኹሉ፣ ንኹላትና ዝዛረብ፣ ነባጊዑ ይዛረብ እዩ። "ኬድካ ጥራሕ ባርያኻ ሰማዕ ኣሎ፣ እዚኣ ጥራሕ በሎ እምበር ንሱ ዝዛረበካ ዘሎስ ኣነ ኣይኮንኩን ዝጽውዕ ዘለኹ፣ ዝዛረበካ ዘሎስ ካልእ እዩ" ኢልዎ። ኢየሱስ ክርስቶስ ጎይታ እዩ። ጎይታ ልቢ ፈትይዎ። ንሳሙኤልሲ ልቡ ፈትዩሉ፣ ፈትይዎ ንልቡ። ባይዘወይ ምስማዕ ምስ ልቢ እዩ ዝተሓሓዝ። ጽሩይ ልቢ ክትኮን ኣለካ። ቃል እግዚኣብሔር ከምዚ ይብል፣ መዝሙር 81 ቁጽሪ 8። መዝሙር 81 ቁጽሪ 8 ከምዚ ይብል፣ "ወህዝበይ ክምስክረልካስ ስማዕ" ምስ በለ፣ "ወእስራኤል ኣየንተ ተሰምዓኒ፣ ካልእ ኣምላኽ ኣብ ማእከል ኣይኹን። ንኻልእ ኣምላኽ እውን ኣይትስገድ።" ቁጽሪ 13፣ "ኣየ ህዝበይ እንተ ዝሰምዓኒ፣ እስራኤልሲ ብመንገደይ እንተ ዝኸይድ" ይብል። 95 ከዓ ንኸይድ። ቁጽሪ 7፣ መዝሙር 95፣ 95 ካብ 7 ጀሚርና ዘሎ ክንሪኦ ኢና። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና እሞ፣ ሎሚ ድምፁ እንተሰማዕኩም፣ ካብ ኣብ መሪባ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮንኩም ልብኹም ኣይተትርሩ። ስለዚ ምስማዕ ምስ ልቢ ምትሓዝ ኣለዎ። ልብኹም እንታይ ትግብሩ? ሎሚ ድምፁ እንተሰማዕኩምሲ እንታይ ትኾኑ? ልብኹም እንታይ ትግበሩ? ምስማዕ ምስ ልቢ ምትሓዝ ኣለዎ። ልብና ጽሩይ ክኸውን ኣለዎ ድምፁ ክንሰምዕ እንተ ደኣ ኮይንና። ትፈልጡ ኢኹም ምሽ ናይ ዳዊት፣ ንዳዊት፣ ንጳውሎስ ማለት እየ፣ ሶሪ። ንጳውሎስ ሲ ሓደ ግዜ ናብ ደማስቆ ክኸይድ ከሎ፣ ከሳደድ ከሎ ሲ ካብ ፀሓይ ዝደምቕ ብርሃን ኣንጸባሪቑ ኣብ ዙርያኦም። ድምፂ ግን መን ሰሚዑ? መን ሰሚዑ? ጳውሎስ እባ በሉ። ሳውል፣ ጳውሎስ እዩ ሕጂ ደሓን። ጳውሎስ ሰሚዕዎ። ግብረ ሃዋርያት ምዕራፍ 26 ምዕራፍ 9 ክትረኽብዎ ትኽእሉ ኢኹም እቲ ሓሳብ። ኣነ ግን በታ ናይ ግብረ ሃዋርያት ምዕራፍ 26 ዘሎ ሓሳብ ክንከይድ። ከምዚ ሕጂ ኣነ ንስኻትኩም እንተኣኪብና ዘለና፣ ጳውሎስ እሱር ኮይኑ ምስ መቑሑ ናብቲ እኩብ ህዝቢ ተጸዊዑ መጽእ። እሱር እዩ፣ ምስ መቑሑ መጽእ ኣሎ። ምስ ማእሰርቲ ካብ እስር ቤት እዩ ዝመጽእ ዘሎ። ንሱ እንዳኣተወ ከሎ ግን ኣግሪጳ ዝበሃል ንጉስ ከምዚ ኢልዎ፣ "ብዛዕባ ገዛእ ርእስኻ ክትመጻረ ተፈቒዱልካ ኣሎ" ኢልዎ። ከተነጻጽሮም ከለኻ ጳውሎስ ካብ እስር ቤት እዩ ዝመጽእ ዘሎ፣ ኣግሪጳ ድማ ኣብ ቤተ መንግስቲ እዩ ዘሎ። እቲ ናይ እስር ቤት ልብሲ ለቢሱ ኣሎ፣ እቲ ድማ ናይ ንግስና ካባ ገይሩሉ። እቲ መቑሒ ዘለዎ፣ እቲ ግን ኣኽሊል እዩ ዘለዎ። እቲ ተኾብኪቡ እዩ ዝመጽእ ዘሎ፣ እዚ ግን ኣብ ትሕቲኡ ዝኹብኩብ ንጉስ እዩ። ሰባት ዝፈርሕዎ፣ ዘንቀጥቅጠሉ፣ ንብዙሕ ሰብ ብሞትን ብመቕጻዕትን ብማእሰርትን ዘሕልፍ ንጉስ እዩ። ልክዕ ተፈቒዱልካ ኣሎ ምስ በሎ ንጳውሎስ ግን እንታይ ኢልዎ መሲልኩም? እዚ ዕድል እዚ ክወሃበኒ ከሎሲ ንገዛእ ርእሰይሲ ከም ክብርቲ ገይረ እየ ዝሪኣ ኢልዎ። ኣፖርቹኒቲ እዩ እዚ ንዓይ ኢልዎ። ብርሃን ናይ ሰማይ ዘለዎ ሰብ፣ ድምፁ ጓስኡ ዝሰምዕ ሰብ፣ ነቲ እኩብ ህዝብስ እንታይ ኢልዎ? ዕድል እዩ ኢሉ። ክብርቲ ገይረ ንርእሰይ ይቆጽራ ኣለኹ፣ ዕድል ተዋሂቡኒ እዩ። እዚ ኣምላኸይ ጓሳይ ዝበለኒ ዘስምዓኒ ድምፂ ዝፍጸመሉ ግዜ መጺሑ ኢሉ። ኣነ ድምፂ ተዋሂቡኒ ኣሎ፣ ዝሰማዕክዎ ኣለኒ፣ ንዝሰማዕክዎ ዘገልግለሉ ዕድል እዩ እዚ ኢልዎ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ ከምዚ ዓይነት እኮ ክትኸውን ትኽእል ኢኻ። ዝሰማዕካዮ ድምፂ ኢኻ ተገልግል። ንዝሰማዕካዮ ድምፂ ኢኻ ትነብር። ንመን ኢኻ ትነብር? ነቲ ዝሰማዕካዮ ድምፂ ጓሳኻ ኢኻ ትነብር። ንዑ ኢኻ ትስዕብ። ራእይ ዮሃንስ ከምዚ ይብል። ራእይ ዮሃንስ ምዕራፍ 14 ቁፅሪ 4 ዘላ ጥቕሲ ከነንብባ እሞ፣ እንታይ ኢለኩም? ራእይ ዮሃንስ ምዕራፍ 14 ቁፅሪ 4። እዚኣቶም ደናግል እዮም እሞ ምስ ኣንስቲ ኣይረኸሱን። ንሳቶም ነቲ ገንሸል ናብ ዝኸዶ ዘበለ ዝስዕብዎ እዮም። ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ቀደም ካብ ደቂ ኣዳም እተዓደጉ እዮም። ናበይ እዮም ዝኸዱ ኢልዎም? ናብቲ እቲ ገንሸል ዝኸዶ ዘበለ እዮም ዝኸዱ። ድምፂ እዮም ዝሰምዑ፣ ድምፂ እዮም ፎሎው ዝገብሩ። ሎሚ እኮ ከምኡ እኮ እዩ ዝደልየና ዘሎ ጎይታ። ጎይታ ናብ ጓሳና ናብ ዝኸዶ ዘበለ ክንከይድ፣ ጓሳና ናብ ዝኸዶ ዝኣተዎ፣ በቃ ናብ ዝወሰደና ክንስዕብ። እዚኦም እንታይ ኢልዎም? ንሳቶም እንታይ እዮም? ነቲ ገንሸል ናብ ዝኸዶ ዘበለ እዮም ዝኸዱ። ናበይ እዮም ዝኸዱ? ገንሸል ናብ ዝኸዶ፣ ጓሳ ናብ ዝኸዶ፣ ንዑ ኢኻ ትስዕብ፣ ንዑ ኢኻ ትሰምዕ። ካልእ ድምፂ ትሰምዕን ኢኻ፣ ካልእ ድምፂ ተፈልጥን ኢኻ። ሎሚ እኮ እቲ ሽግር ኮይኑ ዘሎ እኮ ድምፅታት ንሰምዖ በዚሑ። ዘስምዓና ዘበለ ኩሉስ ክንሰምዖ ንደሊ ኮይንና። ክንሰምዖ ንደሊ ኮይንና። ጎይታ ግን እንታይ እዩ ዝብል ዘሎ? ኣባጊዐይ ድምፀይ እየን ዝሰምዓ። ኣባጊዐይ ድምፀይ እንታይ ገብራ እየን? ይሰምዓ እየን። ድማ ስዕባኒ እየን። ኣነ ኣብ ዝኸድክዎ እየን እንታይ ዝገብራ? ገንሸል ኣብ ዝኸዶ እየን ዝኸዳ። ጎይታ ከምዚ እዩ ዝደልየና ዘሎ። ኣብታ ምዕራፍ ክወስደኩም እሞ፣ ወንጌል ዮሃንስ ምዕራፍ 10 እንታይ ይብል መሲልኩም? ወሲኹ ብኡ፣ ኣነ ኸኣ ይብል፣ እንታይ ህበን? ህይወት ዘለኣለም ህበን ምስ በለ፣ ወሲኹ እንታይ ኢሉ ኣሎ መሲልኩም? ንዘለኣለም ድማ ኣይጠፍኣን እየን ኢሉ፣ ካብ ኢደይ እውን ዝምንዝዐን የልቦን። ቀዳመይቲ ኢድ ናይ መን ኢድ? ናይ ጎይታ ኢድ። ድሓር ከዓ ወሲኹ እንታይ ኢሉ መሲልኩም? እቲ ንኣታተን ዝሃበኒ ኣቦይ ካብ ኩሉ ዝዓቢ እዩ፣ ካብ ኢድ ኣቦይ ከዓ ሓደ እኳ ዝምንዝዐን የልቦን። ኢድ ጎይታ ምሳኻ እያ፣ ኢድ ኣቦ ከዓ ምሳኻ እያ። እታ ብርትዕቲ ናይ ጎይታ ኢድ ምሳና እያ። At the same time ድማ እታ ፈቃር ኢድ ኣቦና ከዓ ምሳና እያ። ኢድ ኣምላኽ ምሳኻ እያ። ኢድ ጎይታ ምሳኻ እያ። ዘተኣማምን እዩ ናቱ። በቃ ንዑ እንዳሰማዕካ ክትነብርሲ ዘተኣማምነካ እዩ። ክትወፅእ ናቱ ድምፂ፣ ክትኣቱ ናቱ ድምፂ፣ ክትስዕብ ናቱ ድምፂ እንዳሰማዕካ ክትነብርሲ ዘተኣማምን እዩ። ምኽንያቱ ኢድ ጎይታ ምሳኻ ኣላ። ካብ ኢዱ እንታይ ዝገብረካ የለን፣ ዝምንዝዓካ የለን። ኢድ ኣቦ ድማ ምሳኻ እያ። ካብ ኢድ ኣቦይ ድማ ኢሉ ናቱ ጥራሕ ዘይኮነስ ካልኣይቲ ኢድ ወሲኹ ድማስ ናይ ኣቦይ ኢድ ድማ፣ ካብ ኢድ ኣቦይ ድማ ዝምንዝዐን የልቦን። ፈቃር ኢድ ኣቦኻ፣ ኢድ ኣምላኽካ፣ እታ ፈቃር ኢድ ንሳስ ትጓስየካ እያ፣ ትጓስየና እያ። ክብሪ ንስሙ ይኹን። ኣሕዋተይ፣ ኣባጊዐይ እንታይ ግብራ ኢሉ? ድምፀይ ይሰምዓ እየን። ስለዚ ኩሉ ግዜ ብህልውንኡ ንኹን፣ ልብና ንጹህ ይኹን። ኩሉ ግዜ እንታይ ንግበር? ነስተንትኖ ንቃሉ፣ ሜዲቴት ግበርዎ ንቃሉ። ንቃሉ በቃ ክስታይ ግበርዎ፣ ድምፁ ፈሊኹም ክትሰምዕዎ ኢኹም። ከምዚ ማርያም ዝበለቶ፣ ረቡኒ እዚ መምህረይ እዩ ዝበለቶ፣ ኣነፂርኩም ናይ ጎይታኹም ድምፂ፣ ናይ ጓሳኹም ድምፂ ክትሰምዑ ኢኹም። እግዚኣብሔር ዝተመስገነ ይኹን። ኩላትና ካብ ዘለና ክንትስእ ኢና። ሃሌሉያ። እዚ ድምፂ እዚ ዘተኣማምን ድምፂ እዩ። በቃ ካብ ካልኦት ድምፂ ሲ ዝበለፀ ድምፂ፣ ሩፍ ዘብለካ ድምፂ፣ ዘዕግበካ ድምፂ፣ ሰላም ዝበካ ድምፂ። ኣባጊዐይ ሲ ድምፀይ ይሰምዓ እየን ኢሉ ኣሎ። ሎሚ ኣነ በጊዐ እሞ ጎይታ ድምፅኻ ስምዓኒ በልዎ። ናትካ ድምፂ ክሰምዕ እደሊ ኣለኹ በልዎ። ኣነ በቃ ናይ ካልእ ድምፂ እንዳሰማዕኩ ዘመነይ ክውዳእ ኣይደልን እየ ጎይታ በልዎ። ጸልዩ ሕጂ። ሃሌሉያ። ካልእ ድምፂ እንዳሰማዕና ክንነብር እዚ እግዚኣብሔር ኣይደልን እዩ። ናትና ድምፂ በቃ ንዑ ክነስምዕ፣ ንሱ ድማ ንዓና ድምፁ ከስምዕ ጥራሕ እዩ ዝደሊ። ሃሌሉያ። ኣቲ ጽብቕተይ ኣብ ቃቁራ ዘለኺ ኢሉ ቃል እግዚኣብሔር ምሽ፣ ካብኡ ንዑ ውፂ፣ ድምፅኺ ኣስምዕኒ፣ ገጽኪ እውን ኣርእይኒ ይብል ናይ እግዚኣብሔር ቃል። ሃሌሉያ። ሎሚ ድምፁ ምስማዕ ዶ ይኹነልና? ኣእዳውኩም ኣልዒልኩም ጸልዩ፣ ንጎይታ በልዎ። ሎሚ ድምፅኻ ጥራሕ ክሰምዕ እደሊ ኣለኹ በልዎ። ይኣኽለኒ ናይ ካልእ ድምፂ ምስማዕ በልዎ። ሎሚ ናትካ ድምፂ ጥራሕ እግዚኣብሔር በቃ ክሰምዖ እደሊ ኣለኹ ጎይታ በልዎ። ድምፂ ፈታውየይሲ ኢሉ ምሽ ቃል እግዚኣብሔር ኣብ ኣኽራን እንዳተናጠረ እንዳዘለለ መጻልኒ። ሃሌሉያ። ሎሚ እኮ ንልብኻ ዝዛረቦ ኣሎ ጎይታ። ሎሚ እኮ ይኹሕኩሓካ ኣሎ። እንሆ ኣብ ማዕጾ ኣብ ኣፍ ደገ ኮይነሲ ኳሕኳሕ የብል ኣለኹ፣ ሓደ እኳ ድምፀይ ሰሚዑ ኢሉ ቃል እግዚኣብሔር። ሃሌሉያ። ሎሚ ድምፁ ክንሰምዕ እግዚኣብሔር የድልየና ኣሎ። ከም ህዝቢ፣ ከም ቤተ ክርስቲያን፣ ከም ውልቀ ሰብ፣ ከም ስድራ ቤት ሎሚ ድምፁ ምስማዕ ይኹነልና። እቲ ዘረጋግእ ድምፂ፣ እቲ ሰላም ዝህብ ድምፂ፣ እቲ ዕረፍቲ ዝህብ ድምፂ። ሃሌሉያ። እዚ ድምፂ እዚ ሓወይ ከም ካልእ ድምፅታት ኣይኮነን። ዘዕርፈካ ድምፂ፣ ሰላም ዝበካ ድምፂ፣ በቃ ኩሉ ነገርካ ዘረስዓካ ድምፂ። ሃሌሉያ። ሎሚ ድምፅኻ ምስማዕ ይኹነለይ ጎይታ በልዎ። ኣነ ናትካ ድምፂ ጥራሕ ክሰምዕ እየ ዝደሊ ጎይታ በልዎ። ጸልዩ በዚ ነገር እዚ። ሃሌሉያ። ኣባጊዐይ ድምፀይ ይሰምዓ እየን። ኣባጊዐይ ቃል ይሰምዓ እየን። ኣባጊዐይ ኢሉካ ኣሎ። ኣባጊዐይ፣ ኣባጊዐይ፣ በቃ መፍለጥየንሲ ድምፀይ መስማዐን እዩ። ድምፅኻ ምስማዕ ይኹነለይ ጎይታ በልዎ። ጎይታ ሎሚ ደግፈና። ናትካ ድምፂ ጥራሕ ክንሰምዕ እግዚኣብሔር እዚ ንደሊ ኣለና ጎይታ በልዎ። ሎሚ ካልእ ድምፂ ይኣኽለና። ሎሚ ናይ ነገራት ድምፂ፣ ናይ ኩነታት ድምፂ ሎሚ ብሽም የሱስ ክርስቶስ ይኣኽለና። ኣእዳውኩም ኣልዕሉ፣ በጃኻትኩም ጸልዩ። በዚ ነገር እዚ በቃ ናይ ካልእ ድምፂ፣ በቃ እቲ ማንም ዓይነት ድምፅታት ካልእ ኩሉ ሎሚ ብሽም የሱስ ክርስቶስ ሎሚ ኣእዛንና ነዚ ዝተዓጽወ ይኹን። ሎሚ መስኮታት ነዚ ነገር እዚ ብሽም የሱስ ዝተዓጸወ ይኹን። ሎሚ በኢየሱስ ስም ስልጣን ዝተዓጸወ ይኹን። ነዚ ናይዚ ምድሪ እዚ ናይ ጥፍኣት ድምፅታት ኩሉ ሎሚ ብሽም የሱስ ክርስቶስ ኣእዛነይን ኣእዛን ህዝብኻን ሎሚ እግዚኣብሔር ነዚ ዝተዓጽወ ይኹን። ሽም የሱስ ክርስቶስ ንጸሊ ኣለና እግዚኣብሔር። ሎሚ ናትካ ድምፂ ጥራሕ ምስማዕ ይኹነልና። ሎሚ ናትካ ድምፂ ጥራሕ ምስማዕ ይኹነልና ጎይታ። በልዎ ንጎይታ፣ ናትካ ድምፂ ጥራሕ በልዎ። እዚ ድምፂ እዚ ዕረፍቲ ዝህብ ድምፂ እዩ። እዚ ድምፂ እዚ ሰላም ዝህብ ድምፂ እዩ። እዚ ድምፂ እዚ ዘረጋግእ ድምፂ እዩ። እዚ ድምፂ እዚ ካብ ካልኦት ድምፂ ዝተፈለ ድምፂ እዩ። በጃኻትኩም ልብኹም ሒዝኩም ጸልዩ። ህዱእ ድምፂ ሎሚ ናብ ውሽጥኻ ይምጻእ። ሎሚ ህዱእ ዝኾነ ድምፂ፣ ህዱእ ዝኾነ ብሽም የሱስ ክርስቶስ፣ ህዱእ ዝኾነ በቃ ኣምላኽ ዝዛረበሉ፣ ኣምላኽ ዝግለጸሉ፣ ኣምላኽ በቃ ሓሳቡ ዝገልጸሉ ድምፂ። ሽም የሱስ ክርስቶስ ንጸሊ ኣለና። ጎይታ ጸሊ ኣለኹ። ብሕልሚ ትዛረቦም ዝነበርካ፣ ብራእይ ትዛረቦም ዝነበርካ፣ ብቓል ትዛረቦም ዝነበርካ፣ ኣምላኸይ ብትንቢት ትዛረቦም ዝነበርካ፣ ኣምላኸይ ድምፅኻ ኣብ ልዕሊ ናሕሶም ዝመጽእ ዝነበረ ሰባት፣ ሎማዓንቲ ግን ብሽም የሱስ ክርስቶስ ይብል ኣለኹ፣ ዝጠፍኦም ዘበለ ይመለስ። ሎማዓንቲ ብሽም የሱስ ክርስቶስ ዝጠፍኦም ዘበለ ይመለስ። ኣምላኸይ እግዚኣብሔር፣ ሎሚ ዝተዋሕጦም ዘበለ፣ ዝተደፍነ ዘበለ ኩሉ ሎሚ ብሽም የሱስ ክርስቶስ ይመለስ። ሎሚ በየሱስ ስም ይመለስ ንብል ኣለና። ጸልዩ ኣሕዋተይ፣ ኣእዳውኩም ኣልዒልኩም ጸልዩ። ሕልምታት ዝግለጸልኩም ዝነበረ፣ ራእይ ትርእዩ ዝነበርኩም፣ ቃሉ ዝወሃበኩም ዝነበረ፣ ትንቢት ዝወሃበኩም ዝነበረ፣ ብዝተፈላለየ እግዚኣብሔር ድምፁ ዘስምዓኩም ዝነበረ፣ ሃሌሉያ፣ ዘጥፋእኩሞ፣ ሎሚ ግና ከምቲ ናይ ቀደም ዘይኮነ፣ ብሽም የሱስ ክርስቶስ ሎሚ ግን ይተሓደስ፣ ሎሚ ግን ይመለስ፣ ሎሚ ግን እግዚኣብሔር ብዕጽፊ ብድርብ፣ እግዚኣብሔር ኣምላኸይ፣ ሎሚ ብሽም የሱስ ክርስቶስ ንስኻ ድምፅኻ ስምዓዮ ንህዝብኻ። ሎሚ ድምፅኻ ስምዓዮ እግዚኣብሔር፣ ንህዝብኻ ድምፅኻ ስምዓዮ። ሃሌሉያ፣ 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 ሃሌሉያ። እግዚኣብሔር ድምፅኻ ስምዓዮ እግዚኣብሔር። ብኩነታት ዝጠፍአ ሎሚ ብሽም የሱስ ይመለስ። ብነገራት ዝጠፍአ፣ ብሶሻል ሜድያ ዝጠፍአ ድምፅታትካ እግዚኣብሔር ሎሚ ይመለስ። ሎሚ እግዚኣብሔር ኣምላኸይ ብኽብሪ ብህልውናኻ ነምፅኦ ኣለና። ሎሚ ብሽም የሱስ ክርስቶስ ዝተመለሰ ይኹን። ሎሚ ብሽም የሱስ ክርስቶስ ይመለስ ንብል ኣለና። ድምፅኻ እግዚኣብሔር ኣምላኸይ ኣብ ልዕሊ ናሕሲ ህዝብኻ ይዕረፍ እግዚኣብሔር። ናትካ ድምፂ እግዚኣብሔር ኣምላኸይ፣ ከምቲ ኢዮብ እግዚኣብሔር ድምፅኻ ቀደም ኣብ ናሕሰይ ዝዓርፍ ዝነበረ ዝበለካ፣ ሎሚ ግና ቀደም ምባል ይትረፍ እግዚኣብሔር። ሕጂ ድምፅኻ ይምፃሉ ህዝብኻ። ሕጂ እግዚኣብሔር ድምፅኻ ምስማዕ ይኹነሉ። ሕጂ ምስማዕ ይኹነልና። ሕጂ ምስማዕ ይኹነልና። ሕጂ ብሽም የሱስ ክርስቶስ እጸሊ ኣለኹ። ዝተዳፈነ፣ ዝተዓፈነ፣ ዝጠፍአ ዘበለ ኩሉ ሎሚ ብሽም የሱስ ክርስቶስ ምምላስ ይኹን። ናይ ቃልካ ድምፂ ይምፃሉ ህዝብኻ። ናይ ቃልካ ድምፂ፣ ናይ ትንቢት ድምፂ እግዚኣብሔር፣ ናይ ሕልምታት ድምፂ እግዚኣብሔር፣ ናይ ራእያት ድምፂ ሎሚ ብሽም የሱስ ይመለሰሉ፣ ይመለሰሉ፣ ይመለሰሉ። ብስልጣን ቃልካ፣ ብስልጣን ድምፅኻ ሎሚ ይምፃሉ። እቲ ግሩም ዝኾነ ድምፅኻ፣ እቲ ዘረጋግእ ድምፅኻ ሎሚ ይመለሰሉ። ሃሌሉያ። ጸልዩ መንፈስ ቅዱስ ሎሚ ናብ ህዝብኻ እግዚኣብሔር። ሕጂ ድምፅኻ ስምዓዮ መንፈስ ቅዱስ። ሕጂ ንህዝብኻ እግዚኣብሔር ኣምላኸይ፣ በዛ ሰዓት እዚኣ እኳስ ብሕሹኽሹኽታ ንልቡ ተዛረብ ንህዝብኻ። ብሕሹኽሹኽታ ተዛረቦ እግዚኣብሔር። ብሕቡእ ድምፅኻ ስምዓዮ ጎይታ። ሃሌሉያ። ተዛረበኒ በልዎ ሕጂ። ተዛረበኒ ጎይታ በልዎ። ተዛረበኒ፣ ኣይትሕለፈኒ ሎሚ ብሽም የሱስ ክርስቶስ። ኣሜን። ኣብ ነፍሲ ወከፍና ምስማዕ ድምፂ ኣምላኽ ይኹነልና። ብሽም የሱስ ዝጠፍአ ዘበለ ኩሉ ይመለስ። ብራእያት፣ ብሕልምታት፣ ብህዱእ ድምፂ ኣብ መንፈስና ናይ እግዚኣብሔር ድምፂ ምስማዕ ብየሱስ ስም ይኹነልና ይብል ኣለኹ። ናይቲ ንፈትዎ ጓሳና፣ ናይቲ ንፈትዎ መፍቀሪና ጎይታ፣ ናይቲ ኣብ ውሽጥና ዝሓደረ መንፈስ ቅዱስ ድምፁ ምስማዕ ይኹነልና። ብዛዕባ ህይወትና ድምፁ ምስማዕ ይኹነልና። ብዛዕባ ሓዳርና ድምፁ ምስማዕ ይኹነልና። ብዛዕባ መጻኢ ደቅና ድምፁ ምስማዕ ይኹነልና። ብዛዕባ ማሕበርና ድምፁ ምስማዕ ይኹነልና። ብዛዕባ ሃገርናን ህዝብናን ድምፁ ምስማዕ ይኹነልና። ብዛዕባ እዛ እንነብረላ ከተማ ሃገርን ድምፁ ምስማዕ ይኹነልና። ኣብ ንደልዮ ዘበለ ብምልኡ መሪሕነቱ፣ ኣብ ንደልዮ ዘበለ ብምልኡ ድምፂ ምስማዕ ይኹነልና። ኢየሱስ ጎይታ እዩ። እስኪ ድሙቕ ጣቕዒትን ዕልልታን ነዚ ጎይታ ሃብዎ። ሃሌሉያ። ኩላትና ኣብ መንፈስ ጸሎት ከለና፣ ሎማዓንቲ ንመጀመርታ ግዜ ኣብ ማእኸልና ዝመጸ ሰብ ተደኣ ኣሎ፣ በጊዕ ክኸውን ናይዚ ሕያዋይ ጓሳ እዚ ድምፁ እንዳሰማዕኹ ድማ ኩሉ ግዜ ምስኡ ክነብር፣ ናብቲ ናይ ዘለኣለም ህይወት ምስኡ ክነብር ምእንቲ ንጎይታ ህይወተይ ክህቦ ደልየ። እዚ ንጉስ ነገስታት ዝኾነ ሕያዋይ ጓሳ ጎይታ ህይወተይ ክኸውን፣ ኣነ ኸኣ በጊዑ ክኸውን እደሊ እየ ዝብል ሰብ ተደኣ ኣሎ፣ ሎሚ ብጸሎት ጥራይ ኢና ክንሕግዘካ ወይ ክንሕግዘኪ። እዚ ውሳነ እዚ ክገብር ዝደሊ ሰብ ተደኣ ኣሎ፣ ንምልክት ኣእዳውካ ወይ ኣእዳውኪ ንምልክት ኣርእዩኒ እሞ ሓቢርና ክንጽሊ ኢና። እግዚኣብሔር ይመስገን። ንጎይታ የሱስ ጎይታ ህይወተይ ክገብሮ፣ መድሓኒ ህይወተይ ክገብሮ፣ ድምፁ እናሰማዕኹ ህይወተይ ኩሉ ክነብር ምእንቲ ውስና ኣለኹ ሰብ ዝብል ተዳ ኣሎ ኢዱ የርእየኒ እሞ ክንጸሊ። እቶም ካልኦት ኩላትና ንጸሊ። ሃሌሉያ። ኣብ ማእኸልና ከምኡ ዓይነት ሰብ ተዳ ደየለ እስኪ ኩላትና እምበኣረይ ሎሚ ድምፅኻ ይምጻለይ በሎ። ሃሌሉያ። ጎይታ ንስኻ ትኽእል ኢኻ፣ ትኽእል ኢኻ። ሕጅስ ኣኺሉ ዝበለ መስኪን ተስፋ ኣሎ ክትምሎ። ጎይታ ንስኻ ትኽእል ኢኻ፣ ትኽእል ኢኻ። ሕጅስ ኣኺሉ ዝበለ መስኪን ተስፋ ኣሎ ክትብሎ። ሎሚ ዝጠፍአ ዘበለ ኩሉ ዕጽፊ ኮይኑ ይመለስ። ዝጠፍአ ድምፂ ኣምላኽ፣ ዝሃሰሰ ድምፂ ኣምላኽ ኣብ ህይወትና ሎማዓንቲ ክደምቕ ይጸሊ ኣለኹ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። እሱ ብዬ የምን ጭንቀት፣ እሱ ብዬ ያለ ስጋት ልቀመጥ እንጂ ተዘልዬ። ሓንሳእ ክልተ ሰለስተ ሳዕ ዘሚርናያ ክንውዲ ኢና ምስ ድራም ጌርና እዛ መዝሙር እዚኣ። ሃሌሉያ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። አዲስ ያደርጋል በቀጠረው ሰዓት በራሱ ጊዜ ይገሰጻል ሐዘን ትካዜ። እሱ ብዬ የምን ጭንቀት፣ እሱ ብዬ ያለ ስጋት ልቀመጥ እንጂ ተዘልዬ። ጌታ ብዬ የምን ጭንቀት፣ ጌታ ብዬ ያለ ስጋት ልቀመጥ እንጂ። እስኪ ኸሞ በልዎ። ሃሌሉያ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። እሱ ብዬ፣ እሱ ብዬ የምን ጭንቀት፣ እሱ ብዬ ያለ ስጋት ልቀመጥ እንጂ ተዘልዬ። ጌታ ብዬ የምን ጭንቀት፣ ጌታ ብዬ ያለ ስጋት ልቀመጥ እንጂ ተዘልዬ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። እሱ ብዬ፣ እሱ ብዬ የምን ጭንቀት፣ እሱ ብዬ ያለ ስጋት ልቀመጥ እንጂ ተዘልዬ። ጌታ ብዬ፣ ጌታ ብዬ የምን ጭንቀት፣ ጌታ ብዬ ያለ ስጋት ልቀመጥ እንጂ። አይዘገይም እኮ፣ አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል። እሱ ብዬ፣ እሱ ብዬ እንዳጣጣና ሁላችን ሃሌሉያ። ያለ ስጋት ልቀመጥ እንጂ ተዘልዬ። ጌታ ብዬ፣ ጌታ ብዬ የምን ጭንቀት፣ ጌታ ብዬ ያለ ስጋት ልቀመጥ እንጂ ተዘልዬ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። እሱ ብዬ የምን ጭንቀት፣ እሱ ብዬ ያለ ስጋት ልቀመጥ እንጂ ተዘልዬ። ጌታ ብዬ የምን ጭንቀት፣ ጌታ ብዬ ያለ ስጋት ልቀመጥ እንጂ ተዘልዬ። አይዘገይም እኮ በእርግጥ ይመጣል፣ ሁሉንም ነገር ውብን ያደርጋል። በቀጠረው ሰዓት በራሱ ጊዜ ሁሉ ይገሰጻል ሐዘን ትካዜ። ጌታ እንዳንተ መልካም ጆሮዬን አልሰማም፣ ጌታ እንዳንተ መልካም አይኖቼን አላዩም፣ ጌታ እንዳንተ መልካም ከቶ አልገጠመኝም። ለዘላለም ክበር ከፍ በልልኝ፣ ለዘላለም ክበር ከፍ በልልኝ። ጌታ እንዳንተ መልካም ጆሮዬን አልሰማም፣ ጌታ እንዳንተ መልካም አይኖቼን አላዩም፣ ጌታ እንዳንተ መልካም ከቶ አልገጠመኝም። ለዘላለም ክበር ከፍ በልልኝ፣ ለዘላለም ክበር ከፍ በልልኝ። እንዳንተ የሚሆን ለኔ የለም፣ አንተ ልዩ ከሁሉ በላይ ነህ። አልፋና ኦሜጋ አቻ የለህ፣ ዘላለም በክብር ትኖራለህ። አልፋና ኦሜጋ አቻ የለህ፣ ዘላለም በክብር። እቲ ናይ መወዳእታ ከምዚ በልዎ፣ ጌታ እንዳንተ መልካም ጆሮዬን አልሰማም፣ ጌታ እንዳንተ መልካም አይኖቼን አላዩም፣ ጌታ እንዳንተ መልካም ከቶ አልገጠመኝም። ለዘላለም ክበር ከፍ በልልኝ፣ ለዘላለም ክበር ከፍ በልልኝ፣ ለዘላለም ክበር ሻባያ ከፍ በልልኝ፣ ለዘላለም ክበር ከፍ በልልኝ፣ ለዘላለም ክበር። ከፍ በልልኝ። ከምዚ ጎይታ እዚ ንዓና የለን። ሃሌሉያ። እስኪ ደመቕ ጣቕዒት፣ ደመቕ ዕልልታ ነዚ ጎይታ። ሻዳ ሃዲያ ኣኖ ሃያማ ጂማራ ዳና ሃዶባ። ሃሌሉያ። ጌታ እንዳንተ መልካም ጆሮዬን አልሰማም፣ ጌታ እንዳንተ መልካም አይኖቼን አላዩም፣ ጌታ እንዳንተ መልካም ከቶ አልገጠመኝም። ሻዲያ ማካራባዳባዲያ ከፍ በልልኝ፣ ለዘላለም ክበር። ከምዚ ኣምላኽ እዚ ንዓኻ የለን፣ ከምዚ ኣምላኽ እዚ ንዓኺ የለን። እሱ እቲ ሕያዋይ ጓሳኺ። ሃሌሉያ፣ ሃሌሉያ። ዋው፣ ነፍስና ኣብዚ ብሩኽ ኣምላኽ ሃዲኣ እያ ዘላ። ሃሌሉያ፣ ሃሌሉያ። ኩላትና ኣእዳውና ሓፍ ነብል። ናይ ጉባኤ በረኸት ተባሪኽና ክንውድእ ኢና። እግዚኣብሔር ይባርኽኩም፣ ጸግኡ ድማ ይሃብኩም፣ ገጹ ድማ የብርሃልኩም። ብሽም የሱስ ክርስቶስ በዚ ዝሰማዕኹሞ ቃል መንፈስኩም ኩሉ ግዜ ነቲ ድምፂ መንፈስ ቅዱስ ክሰምዕ ብየሱስ ክርስቶስ ስም ኣእዛን ልብኹም ዝተኸፍተ ይኹን እብል ኣለኹ። ብለይቲ ብመዓልቲ ብራእያት ብሕልሚ መንፈስ ቅዱስ ብዝደለዮ መንገዲ ብምሉእ ብሽም የሱስ ድምፂ ኣምላኽ ኣብ ልዕሌኹም ይዕረፍ ይብል ኣለኹ። ቃል እግዚኣብሔር ኣብ ልዕሌኹም ይዕረፍ ይብል ኣለኹ። እግዚኣብሔር በዚ በረኸት እዚ ይባርኽኩም። ኣእጋርኩም ኣብ በረኽቲ ይርገጻ። ክወግኣኩም ኢሉ ዝመጸ ብሓደ መንገዲ ዝመጸ ጸላኢ ብሸውዓተ መንገዲ ዝተበተነ ኢኹም። እስኹምን ናትኩምን ዘበለ ግና እናፈረየ፣ እናዓበየ፣ እናጠጥዐ ክኸይድ ብሽም የሱስ ይባርኸኩም ኣለኹ። መንፈስ እግዚኣብሔር ኣብ ልዕሊኩም ይብዛሕ። ኣምላኽ ይባርኽኩም። ብሰላም ኪዱ። ወዲእና ኢና። ሃሌሉያ።